ጉዕ ዶ ክንበኩም ይብሉና። ጀርዲን ናህና ነይሩና፣ እንዳ 23 ነይሩና። ኒኣንከ ናይ ሰዓት ናይ ገለ ፍልልይ ኣይትኾኑን ክንቀብሮ ከለና። ቅድሚ ሓንቲ ሰዓት፣ ሰኣን ሓንቲ ሰዓት ይገርመካ። ከይተረኣዩ። ጽቡቅ ግራት ደንበላስ ኢና ንድይብ ዘለና፣ ተረዲእካ? ንምዕራብ ተመሊስኩም ማለት እዩ። ጽቡቅ ግራት ጌርና ማይ ድማና ኣብ ደቆ ጥርዓይ ትኺልና ብዓዲ ገዳ ጌርና እታ ናይ መረሳ ንምሻላትካ እታ ሩባ። እዋ። ብኣ ጌርና ንሓሬን ገደለ። ጽቡቅ ዛሽሙ ጌርና ካብኡ ብኣድረሶ ጌርካ ዓሊ ገደ፣ በዓል ሒቦ፣ በዓል ገለመለ፣ ተረዲእካ ኣለኻ? እዋ። ዓዲ ፍኛዕ ትበሃል ኣላ ኣብታ ጫፍ ናይ ጽንዓ ድግለ። ካብ ዓዲ ፍኛዕ ሕጂ እታ ሰይሓ ገደላ። መሬት ኤርትራ ዘይደቀሰሉን ብእግሩ ዘይረገጾን ብብረቱ ዘይተዋግኣሉን ቦታ ከም ዘየለ ከረጋግጸልና ዝኽእል እዩ። ኣብ ዓዲ ዓረብ ከም ዝኣተኻ እያ ማለት፣ ናይ ንግዲ፣ እወ፣ ናይ ገለ። ኣብኡ ሲ ናይ ዓሽ ናይ ኩሹኽ ጥራይ ሲ ሽዱሽተ መሸማዕ ዝና ሸውዓተ መሸማዕ ሒዝና ኢና መፂና ንሳሕል። ልዕምባዳ፣ ወለለ፣ ዓዲ ምሩግ እየን ዝበሃላ። ኣግማልናን ኣበቕልናን በቕሊ ኣብ ዘድልዮ በቕሊ፣ ገመል ኣብ ዘድልዮ፣ እቲ ህዝቢ ይተሓበረካ። ዘይደቀሰሉ ስንጭሮታት ኤርትራ የለን እሞ፣ ትዝክሮ ዶ እንዳበልና ካብ ሳሕል ተበጊሶም ንሳሕል። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። ንወዲ በሮምብራስ ሕጂ ጎደና ኤርትራ፣ ጎደና ሓርነት ሰለይ ክብል እንከሎ፣ ወዲ በሮምብራስ በዚ መጻብብ እዚ ከም ዝሓለፈ ዘይፈልጥ በዝሒ ኸውን። በዓል ወዲ በሮምብራስ ተረፍ ዘይብላ ጽንቅቕ ኣቢሎም ነታ ሃገር ካብ ዝሃቡ ሓደ ምዃኑ እዚ ወለዶ እዚ ክፈልጥ ምእንቲ። እቲ ቁም ነገር ካልእ እዩ። ናይዚ ውጽኢት ከኣ እዚ ሕጂ ነዘንትወሉ ዘለና ናጽነት እዩ። ስለዚ ገና ካብ ወዲ በሮምብራስ ክተርፈና ዘለዎ ታሪኽ ክህሉ ስለ ዘይብሉ፣ ኤዋላ ቲኽቲኽ እንዳበለ ደኺሙ እንከሎ ቁሩብ ደኣ እንዳበልና ነትኩሞ ዘለና እሞ፣ በሮምቤ ሕጂ እውን ኣብኣ ክምለስ፣ ካብቶም ዝመስረቱ ባህሊ ኢኻ። ካብቲ ገለ ጽልዋታት ኣብቲ ባህሊ ዘተኣታተዉ ኢኻ። ዝምባለ ነይሩ ዶ ኸውን? ወይ ካብቲ ሲነማታት ዶ ካልእ ዶ ትርእይዎ ዝነበርኩም ዶ ኸውን? ከመይ፣ እንታይ እዩ ሓጊዝካ ወይ እንታይ ኢኻ፣ እቲ ኣፍልጦ እንታይ እዩ? ኣነ ማለተይ ሲ ከም ሰብ ኣብቲ ድፋዓት ነበርናሉ ግዜ ተፃወቲ ኢና። መስሓቃትና ንዕልና ምስ ብፆትና ገለ መለ ነስሕቕ ነብል ገለ መታት። ኣነ ብትቢቶ፣ ኣብ ሓደ ኣሃዱ ኢና ነርና፣ ንስሕቕ ንዋዛ ገለ ነርና። እዚታት ኣብ ግምት እትዮም ፅሑዮም። ግን ኣነ ከም ሰብ ግን ካብ ቀደመ ካብ ብቆልዓይ ከለኹ፣ ፍቕሪ ናይ ሙዚቃ ነይርኒ፣ ናይ ባህሊ ነይርኒ፣ ናይ ኩሉ ሙዚቃ ፈቱ። ኣብ ዝኾነ ይኹን ቦታታት፣ ሙዚቃ ዝግበረሉ ናይ ማትኣ ዋላ ገለ መለታት፣ ዋላ ብንእሽና ከለና ዋላ ሰልሲ ኢድና ከማን ምእታው ከሊኦምና ከለዉ፣ ስጋዕ ትውዳእ እታ ምርኢት ኣብቲ ደገ ኣለና፣ ብቆልዑትና ከለና። እዚ ኣነ ሙዚቃ ፈቱ ስለ ዝነበርኩ ቀልጢፈ ፋምፋም እየ ተላሚደ። ፋምፋም ተላሚደ። ክላ ነርና፣ ገለ ነይሮም፣ ደቂ ገዛውቲ ነይሮም፣ ደቂ ዕዳጋ ዓርቢ ነይሮም፣ ደቂ ክርያ ነይሮም። ከምዚ ናይ ሎሚ ይኮነን ቀደም እቲ መንእሰይ ምስ ኩሉ ኢኻ ትራኸብ። ደቂ ክርያ ኣዕሩኽትካ ኣለዉ፣ ደቂ ገዛ እንዳ ሓበሻ ኣዕሩኽትካ ኣለዉ፣ ደቂ ዕዳጋ ዓርቢ ኣዕሩኽትካ ኣለዉኻ፣ ዕዳጋ ሓሙስ ኣለዉኻ፣ ገለ ኣለዉኻ፣ ምስ ኩሉ ወዲ ኣስመራ ኢኻ ትራኸብ። እዚ ፋምፋም ዝሃርሙ ገለመታት ክሃርሙ ከለዉ ከም ስርዓት ክሰምዖም ከለኹ ቀንእ ተማዊተ ነዛ ፋምፋም እዚኣ ገዚኤ ፋምፋም መሊኸያ። እዋ። መሊኸያ ጥራይ ዘይኮንኩ ኣጸቢቐ ድሃርሞ ነይረ። ኩሉ ናይ ትግርኛ ይኮነ ዋላ ናይ ማታ ዋላ ናይ ኣምሓርኛ ደርፊ ትበል፣ ናይ ህንዲ ትበል፣ ናይ ገለ ትበል ብምሉእ ፋምፋም ሃርሞ ነይረ ኣነ። እዋ። ብጣዕሚ መልካ ነይረ ኣነ። እዚ ከምዚ ኩነታት ነይርኒ፣ ሙዚቃ ነይርኒ። ግን ደሓር እዚ ተረሲዑ ነይሩ። እዋ። ተረሲዑስ ኣብ ካሊእ ኣቲና፣ ውትድርና ኣቲና፣ ክርተት ኢልና፣ ገለ መለታት ገለ፣ ዋላ ኣብቲ ውትድርና ኣብ ጎንደር እታ ፋምፋም ነይራ ምሳይ። እምባ። ዝገርመካ፣ እዋ። ኣብኡ ክሳይ ገብር ነይረ። ደቂ ኣምሓራ ክንዕለም ከለና፣ እቲ ፖሊስ ኮይና ገለ መለታት ገለ መለ፣ ፋምፋም ነይራ ምሳይ። ምቕንጣጥ፣ ከማን ለጻወትክዎ ነይረን ደቂ ኣምሓራ፣ ቀደም ኣብኡ ነይረን። ተረድኻኒ? እዋ። ሕጂ እዚ ድሌት እዚ ነይሩ። ምስ ኣተኹ ኣብ ሙዚቃ ኣትየ ኣነ። ኣብ ሙዚቃ ኣትየ እኮ ኣነ። እዋ። ኦርጋኒስታ ነይረ። ተረድኻኒ? ክራር ክእላ፣ ጃዝ ገለ 12፣ 13 ቢት ሃርም። ብምሉእ እቲ ሙዚቃታት ዳርጋ ቀልጢፍካስ ጥልቕ ኢልካዮ። ኣብዛ ፋምፋም እስከ ንመለስ። ፋምፋም ሪኦ ነይረ ኣነ። ፋምፋም ሕጂ እዛ ደረጃታት ኣለዎ እንድየን በረምቤ፣ እዛ ዝያዳ ኣለዋ፣ ብሄረ ብሌን። ሓንቲ ኦክታቭ እያ። ኣለዋ፣ ናታ ክስያት ኣለዋ። ትመልስ እያ። ተረዲኻ ኣለኻ? ብምሉእ ሕጂ ሶል ኣላ፣ ሶል ሜጀር ኣብ ማእከል ኣላ። ኣብኣ ኢኻ ትመላለስ። ድላይካ ጓይላ፣ እስኻ ቀስ ኢልካ ብቐጢን ተደልካ ብሓፊስ መቐረት ዘለዎ እንታይ ክትብሎ ጌርካ ድላይካ ክትፃወት ትኽእል ኢኻ ፋምፋም። ሳምቦእ፣ ንዕኡ ዝኸውን ሳምቦእ ሕጂ በይ ይርከብ እምበር። ሳምቦእ ሕጂ ኣይርከብን እምበር፣ ናይ ብሓቂ ፋምፋም ሲ ከምዚ ድቕድቕ ኢለ ናብ ሃይለ ስላሴ 2 ቅርሺ ተዋሂበ። ተረዲኻ ኣለኻ? እዚኣ ዲግዲግ እዘን 2 ቅርሺ። ተረዲኻ ኣለኻ? እዘን 2 ቅርሺ ሒዘን እቲ ናይ ባዳንተ ሓደ ግሪኽ ነይሩ። ድኳን ዝነበሮ ዓብዪ ግሪኽ። ፋምፋም ዝሸይጥ። ንሱ ኢልኒ 50 ሳንቲም መሊአ ናተይ ማለት እዩ። 2.50። እዚ ንሳ ምስ መለካያ ቁሩብ ምስ ትፃወት ምስ ጀመርካ እታ ሶል ትዕርንስ እያ፣ ትዕርንስ። ጥፍጣፍ ስለ ዝበዝሓ፣ ገለ ስለ ዝበዝሓ ትዕርንስ እያ። እቲ ሙዚቃ ስለ ትሰምዕ ድማ ትፀልኣ ኢኻ። ካልኣይ ግዜ ክእኸላ 2 ቅርሽን ፈረቓን ምስ ኢልኒ፣ ሕርካም ጎዲለለይ። ኣብ ካልኣይ ግዜ። ኣብ ሳልሳይ ሕርካም ጎዲለለይ። 2 ቅርሺ ገይርዋ። ኣብ ቅርሽን 75። ካብኡ ስጋዕ ቅርሽን ፈረቓን ጎዲለለይ። ዓሚል ኮንካ። ካብኡ ጥራሕ ድገዝእ ነይረ፣ ዓሚል ኮይነ። ኣነ ክመፅእ ከለኹ፣ ትኺሉ ናብታ ፋምፋም እዩ ዝኸይድ። እንታይ ከምፃልካ ገለ ኢኻ ትብሎ ምስ በዓል ድኳን። በዓል ድኳን ከምኡ ትብለካ፣ እሱ ግን ርኢ መሰበለኒ እቱ ክብል ከይዱ። ሄሮ፣ ተወር ገለ እንበሃላ። ንሳተን ኣስማተን። እዚ ኣብዚአን ሓደ መሪፅካ ትኸይድ፣ እዚኣ እንዳገበርኩ ብምሉእ ድመፀ ደርፊ ናይ ህንዲ፣ ኩሉ እዚ በዓል ጃንዋር፣ በዓል ናይ ማዘር ኢንድያ፣ ናይ ቆልቋል ገለ ዝነበረ እዚ ደርፍታት ገለ ብፋምፋም ሃርሞ ነይረ ኣብቲ ግዜ እቲ። ንእግረ መንገድኻ ዝመፅእ እንድዩ። ሕጅስ ግሪኻዊ በዓል ድኳን፣ ግሪኻዊስ በዓል ድኳን ነይሩ ኣብዚ ኣስመራ። ፊት ዳንቴ። ሕጂ እታ እንዳ ድኳን እንዳ ባርባ ኣላ፣ እንዳ ባርባ ድያ እንዳ ገለ ብልዋ። ባርባ ዝብሎ በዓል ድኳን ኣሎ። ፊት ዳንቴ እዩ። ዳንቴ ትኽክል ደይኮነሲ ናብቲ ወፂእካ እንዳ ሳእኒ እንዳ ገለ መለ ፅቡቅ ክዳውንቲ ዘለዎ ርኢኻ ኣለኻ፣ ግፍሕ ዝበለት ገዛ ኣብኡ ነይሩ ግሪኽ ሓደ። ካብኡ እየ ዝገዛ ነይረ። ኣነ እቲ ዘገርመኒ እንታይ ድዩ፣ ኣብዛ ኣስመራ ማእለያ ዘይብሎም ዜጋታት ደቂ ወፃኢ እዮም ነይሮም ማለት እኮ እዩ። እቲ ግሪክ ዶ፣ የመናውያን ዶ፣ ጣልያውያን ዶ፣ እንግሊዛውያን ዶ፣ ኣሜሪካውያን ዶ፣ ማእለያ ዘይብሎም ስርኪብኩምሎም። ነይሮም። ኩሉ እዚ ጎደና ሰላም ዝበሃል እስራኤል ነይሮም። እስራኤል ስጋዕ ዝቀረባ ግዜ ከማን ነይሩ። ህንዳውያን ነይሮም። እዞም ህንዳውያን ከማን ባይናን ዝበሃሉ ገለ ነይሮም። ግሪክ ነይሮም። የመናውያን ነይሮም። ተረዲኻ ኣለኻ? እዚኦም ነይሮም። ሓደ ኤርትራዊ ድኳን ዝነበሮ ኣይነበረን። ዝገርመካ እዛ ጎደና ፍዓበት፣ ጎደና ቀዳማዊ ምኒልክ ትበሃል ርኢኻ ኣለኻ? ካብዚ እንዳ ዕቑባ ሃይለ ሒዝካ ስጋዕ መጨረሽታ ዘለካ ስጋዕ ሹቕ፣ እንዳ ባዘርዓ ገለመታት፣ እንዳ ስዋ ተስካላ ገለመታት ገለ፣ እንዳ ማርያም ዘለካ ገለመለ፣ ዋላ ሓደ ኤርትራዊ ድኳን ዝነበሮ ኣይነበረን። ሓንቲ ሰበይቲ ነይረን፣ ሰይቶ ቤስ ጎዶም ድኳን ዝነበረን። ደሓር ዝመፃ፣ ደሓር እየን መፅአን። ካብአን ከዓ ኣይትገዝእን ኢኻ። ፅቡቅ ገይራ ይሰፍረልካ ድያ እብላ ባዕለ ደ። ተረዳኻ ኣለኻ? ሃብቲ ኣይነበረን። ኣብ ሃብቲ፣ ኣብ ቢዝነስ፣ ኣብ ገለመታት ኣይነበረን ኤርትራዊ። ሃብታም ኤርትራዊ እንታይ ነይሩ መሰካ? ቀኛዝማች፣ ደጃዝማች፣ ፊተራሪ፣ ገለመለ፣ ከምኡ እዩ ሃብቲ። ከም በዓል በራምበራስ፣ በራምበራስ እኳ ብዙሕ ኣይኮነትን ነይራ፣ ግን ከምኡታት እዩ እቲ መፀውዒ። ከምኡ እዩ። ብምሉእ ክነግረካ፣ በዚ ናይ እንዳ ማርያም፣ ናይ ገለመለ ገለ ከዓ ኢትዮጵያውያን ነይሮም። ተረዳኻ ኣለኻ? ነጋዶ። እዚ ናይ እንዳ ቀመማ ቀመም፣ እዚ ናይ ጌሶ፣ ናይ ገለ ዘለካ ቦታታት ነይሮም እዮም። ኤርትራዊ ዋላ ሓደ ገርመካ እዩ። ኤርትራዊ ሰርሕ፣ መዓልታዊ ሰራሕተኛ ኸውን፣ ሚስተረ ገብር፣ እኸይድ፣ መሃር፣ እቲ ዝነፍዐ ኸይድ፣ ጠፍእ ዘበለ፣ ድሓር ንኹሉ ጠርኒፉ ኣብ ክስታይ ዘእቱ ሓደ ፋብሪካ ረኺብና ማለት እዩ፣ እቲ ቃልሲ። ዋ፣ ቃልሲ። ወ ንዕኡ ንምፍታሕ እንድዩ እምበር፣ ወይ ኣድጊ ትገብር፣ ዕንጨቲ ክትሸይጥ ወይ ብሽግሌታ ትገዝእ ሚነዋለ ክትሰርሕ። እዚ ታሕተዋይ እዚ ጥራይ እዩ። ምክንያቱ ብቃኘው እንድሕር ኬድካ ቲራቦሎን ካምቦቦሎን ገለ ኣሜሪካውያን ጥራይ እዮም ዝዘናግዕሉ ክሳብ ምድረ ገነት ትብሉኻ ናይ ኣሜሪካውያን እሱ። ካብኡ ትሒዝካ ክሳብ ሕጂ ባሕቲ መስከረም ንብሎ ዘለና ከዓኒ ጠላይንን እንግሊዛውያንን እዮም። ንሹቕ ዘሎ ከዓኒ የመናውያን ኣጅባል፣ ግሪክ፣ ከምዚ ዝበልካዮ ሕጂ እውን እስራኤላውያን ዶ ኢትዮጵያውያን ዶ ኤርትራዊ እታ ናተይ ዝብላ ሃገር ኣሲ ናብቲ ቀዳማይ ዘዕለልናሉ ምስኢኻ ነርካ። ቦታና ስቲ እዩ ነይሩ። ካብ ዕዳጋ ሓሙስ ናሓዝሓዝ ኣኽርያ ገጽካ። እዚ እዚ እውን ተሓሊፉ ኢልና ክንዝክሮ እንዲ ጽቡቕ። ናታ ክኸውን ጎይታ ሓሪኒ ስቤን ዓቕሙ ክብል ዝዓቕኒ ኧረ ብዳሚኡ ዋሕስ ምኽና ሰብ ዓቕሚ ይብሉን ክፈላልየና። ሕጂ ቦሮምቤ እንታይ ድዩ ኣማሲኡ እቲ ሰውራ እዩ ዕድለኛ እየ ክብሎ ዝኽእል ኣነ። ምኽንያቱ ሓለፍቱ በሎ ተርኡ በሎ ባህጊ ናይ ናፅነት እምበር ብዕድመ በሎ ብትምህርቲ በሎ ብተመኩሮ ውትድርና በሎ ዋላ ሓንቲ ዘለዎ የለን። ጥራይ ኢዱን ዝኾነ ኣፍልጦ ብዛዕባ ኩሉ ነገር ዘይብሉ እዩ ነቒሉ። እንታይ ጠቒምካ? እዚ ድዩ እቲ መንቀሊ ኮይንካ ኣብቲ ባህሊ ብርጌድ ምስ ኮነ እምበር ምናልባት ሓይሊ በጦሎኒ እኮ እቲ ባይታ እውን ብዙሕ ስለ ዘየፍቅድ በቲ ውግእ ኣሎ ተመሊስካ ከዓ ልምምድ ትገብር። ስዉእ መኮንን ሰረቐ ብትቢቶኸ ምስ ኩሉ ጌርካ እስከ ሕጂ። መኮንን ደኣ እሱ እንዲ እቲ ቀንዲ ንዓይ መሳርሕተይ ነይሩ። ብፍላይ ኣብዚ ናይ ኮሜዲ ገለ መሳት ገለ ገለ ኢልካ ትጠቕሶ ዘለኻ ክስያትን ገለን እዚ ሓሳባት ዘምፅኦ ነበረ ብምሉእ እዩ። መኮንን እንታይ ነይርዎ? ሙዚቃ ሰሚዑ እዩ። ብዙሕ ሙዚቃታት ሰሚዑ እዩ። ከባቢ ናይ ካምቦቦሎ ከባቢ ክስያት ገለ ስለ ዝነበረ ብምሉእ እዚ ናይ እንግሊሽ ናይ ገለ መሳት ብፍላይ ይፈልጦ እዩ። ከምዚኣ ነይራ ዜማ እዚኣ ክሳይ ትፈልጣ ዶ ብለኒ። ፈልጣ እስከ ምፅኣ ገለ መሳት ገለ ቤላ ትመፅእ ገለ ትስኩዓ። ሓደ ግዜ ከምዚ ከምዚ ገይሩ ክሳይ ይጎይ ነይሩ። መበገሲ ካስ ከምኡ እዩ። ክትብገስ ከለኻ ንስኻ ሲ እሱ ንነብሱ ተውህቦ ኣለዎ መኮንን። መኮንን ሰረቐ። ንኮሜዲ ተውህቦ እኮ፣ እቲ ተውህቦ እኮ ይሰርሕ። ንሕና እንታይ ደኣ ዓቕሚ ኣለና እዩ? ምጽእ ከይተዛረብና እዩ እቲ ህዝቢ እኮ ትብል። እዚ ተውህቦ ናይ ፈጣሪ እዩ፣ ኮኾብ እዩ። ተረዳእካ ኣለኻ? ግን ንዕኡ ትውስኸሉ ገለ መሳት ገለ። ኣነን መኮንንን ብዙሕ ኢና ሰሪሕና። ኩሉ ንገብሮ ነበርና ኮሜዲ ኣነ ዝሰርሖ ዝነበርኩ ኣብ ሜዳ ምስ መኮንን እየ። ምስ መኮንን ሰረቐ መዓስ ኢኹም ተራኺብኩም? መዓስ ጸኒሕካ ድዩ ዋላ ጸኒሕካዮ ኣብ ብርጌድ 23? መኮንን ኣብ ብርጌድ 23 ኣነ ጸኒሐዮ ተኣሃዱ። እሱ ኣብቲ ክፍልታት ነይሩ። ክፍልታት ናይዞም መጓዓዝያ። መጓዓዝያ እዞም ናይ ኣውቶቡሳት ገለ ነይረን፣ ገለ ዝኸዳ ንኸረን፣ ገለ ገለ ዝኸዳ ኣብኡ ኣብ ነይሩ። ሰረጃ ንኸረን። እወ። ኣብኡ ነይሩ። ሽዑ ኣብታ 78 ኣብታ ኣምባዶሮ ከለና ንድፋዕ መፂና። ድፋዕ ምስ መፀ ኣብኡ ኢና ንፋለጥ። ኣብ ሓንሳብ ኣጋጣሚስ ኣባኻ በፂሕዎ? ኣበ ምሳይ በፂሕዎ። ሕጂ ሕካዩ ቤላ ናይ ሱቕ ገለ መለታት ኣብቲ ዕላል ኣብቲ ገለ መለታት ገለ ኣብኡ ተማም ተሰማሚዕና። ሕጂ ሞኬ ወዲ ኣስመራ እዩ። ኣብኡ ይተዓብር ከም ዘለዋ ኣይፈልጥን እዩ። ኣበይ ድመስሎ ዘይነር መሰካ ኣብቲ ጥቓ ኣብቲ ከባቢ ኣስመራ ኣብዚ ጥቓና ረጊበን ከም ዘለዋ ኣይፈልጥን እዩ። እዚ ይመፃኒ ንዓይ ስኢንኒ ድሓር ኣበይ ከይዱ ፍፁም ገለ መታት ገለ ኢሎም ዋርድያ ኣሎ። እሞ ከይደ ከይደ ክሪኦ ኪዶ የርእየካ ከማን ክሳይ ገለ መታት ኢሎም መፂኒ። ኣበይ ድየን ዘለዋ ኣበይ ድየን ዘለዋ ብለኒ። ንሳተን ኣብቲ ተዓብር ስቕ ኢለን ዝዛወራ ንርእየን ኢና። ንዋልካ እንደ ትርእየን ኣለካ ኣብቲ ጎቦ ትርእየን ኣለካ። እቲአን ንሰን እየን እቲአን ንሰን እየን ክብል ርእሱ ክሳ ገይሩ ኣውፂዎ። ዶሽካ ገይረን ዝገበራና ሪኢኻ ኣይትፈልጥን። ኣብዚአን ዘለዋ ብለኒ። እዎ ኣብዚ እንድየን ዘለዋ ኣብዚአን ዘለዋ ገለ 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 ኢልወን። ኣብዚ እንዳልካ ኣብዚ ከምዚ ኢሉ ከምዚ ከምዚ ናይ ኳዝየን ዘለካ ጎቦታት ትርኢ ኣለካ ከምዚ ኢሉ ከምዚ ኢሉ እቲ ተዓብር ከምዚ ገይረን እታ ኣባበለው ገይረን ከምዚ ኢለን ከምዚ ኢለን እንዳ ሸቃጊለ ዘለዎ ዲጋ ምሽ ኮይኑ ገይረን ከምዚ ኢለን ተረትር ሒዘን ኣለዋ ትድፋዕ ኢለን። ስትራተጂ እየ ዘርእዮ ዘለኹ። ርእይዎ ገለ መለ ገለ ተመሊሱ። ራስ ኣብዚ ኣብዚአን ዘለዋ በቃ እዋ። ኣንዱ ኣነ ዘለዋ እንዶ ሰዴሮ ገለ ብለኒ የስሓቐኒ ብለኒ ገለ ገለ ገለ። 8 ኪሎ ሜትር ካብ ኣስመራ። ደሓር መኮነን ደሓር ኣብ ጸሓፍላም ተሃሪሙ ነይሩ ኢሉ። ምሽ? ኣብታ ውግእ ጸሓፍላም። ኣብ ጸሓፍላም? እዋ። ጸሓፍላም ድያ? እዎ፣ ጸሓፍላም እያ። ጸሓፍላም ኢዱ ተሃሪሙ ሲ ከይዱ ነይሩ ንሕክምና። ብድሕሪኡ ደኣ ኣብ ደሓር ኢና ንራኸብ ማለት። ተረድኻኒ? ኣበይ መጺእና? ኣብ ፈልከት። ኦኬ። ሓዊሱ ኣብ ፈልከት መጺእና። ካብ ፈልከት ከዓ ንኸይድ እንደገና ነብል፣ እዚ ኩሉ ናይ ወድጋን ናይ ገለመታት ገለ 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 ከዓ ምሳና ነይሩ ማለት እዩ። እቲ ወታደራዊ ኩነታት። እዋ። ብድሕሪኡ ትኺልና ናበይ ኢና ንኸይድ? ንናኹራ። ኣብ ናኹራ ከዓ ውጋእ። ኣብኡ ከዓ ተወጊኡ ከዓ እንደገና እሱ ወዲ ፈራዳይ ካብ ታች እንደገና ዝበለት ቦታ ከይዶም መኮነን። ብከምዚ ቢልና ከዓ ናብታ ባህልና ንኣቱ። ስለዚ መኮነን ከርተት ኢሉ ክመፅእ ከሎ ብሱዳን ይመፅእ እዩ። እዋ። እዋ። ክስለፍ ከሎስ ክስለፍ ከሎስ ብሱዳን ይመፅእ እዩ። ካብ ሱዳን፣ ካብ ኣስመራ ስትኸይዱ ናብ ሜዳ ኣይኮነን መፅኡ። ንዕላ በርዓድ ድመፁ እንታይ እያ ትልማ? ንዓሊ ገደር ድመፁ ምስ ነይሮም ሰራሕተኛታት ተባሂሎም ብማኪና። እዋ። እሶም እዩ ሰራሕተኛ ዓሊ ገደር ክሰርሕ ኢሉ ወፂኡ። እዋ። ወገን መሊቑ ሱዳን ኣትዩ ማለት እዩ። ኣብ ካርቱም ከዓ ንደገ ይከደን ናብ ሜዳ ተሰሊፉ ማለት እዩ። መረዳኻ ኣለኻ? ከምዚ ነይርና። ሕጂ ባህሊ ብዙሕ ሰሪና፣ ኣብ ውትድርና እውን ሰሪና፣ ኣብ ጎት እውን ምሳይ ነይሩ። መኮንን ሰራይ። መኮንን ነይሩ ኣብ ጎት። እንታይ ትብል? ኣብ ጎት፣ እዛ ናይ ኣብ ጎት ሕጂ 5 ሰዓትን ፈረቓን ኢና ከይድና። 5 ሰዓትን ፈረቓን ከይድናስ ኣብቲ መምርያ ኢና ኣቲና። እቲ መምርያ። እዋ። ሕጂ ንሕና ምስ ቁሱን ኢና ተመዲብና። ምስ ክብሮም ቁሱን። ቁሱን እዚ ዶክተር ነበረ ዝተሰወ ብሕማም። እዋ፣ እዋ። ምስኡ ነርና ኣብቲ ሕክምና ብርጌድ ማለት እዩ። ንሳቶም ኣትዮም እቲ ኩናት ተቐያየሩ። ኣብታ ቀዳመይቲ ዝፈሸለት እያ እዚኣ። እታ ቀዳመይቲ ዝፈሸለት። ሕጂ ሓደ መዓት ውጉኣት ምሳና ከለዉ ንቁሱን እንታይ ብሎ ምስ ቁሱን እዞም ውጉኣት ዘይነኣልዮም። እታ ኩነታት ዝተቐያየረ። እዋ። ትቕየር ነይራ እታ ድምፂ። እቲ ኩነታት ምሽ ኣለካ እንዳረሓቐ፣ እንዳጠሓመ፣ እንዳጠሓመ ዝኸደ ኩናት ምቅያራት ተልዩ እንዳቐረበ እዩ ዝመፅእ። እዋ። እቲ ድምፂ። እዚ ኣነ ሰሚዐያ፣ እዚኦም ዝረሓቆም ገለ ኣክላን እዚ ዳን ዝብለካ ዘለኹ ሰብኣይ ኣብርሀትን ኣብርሀት። እንታይ ኢኻ ትብሎ ጌርና፣ ኣግማል ነይረን እየን ብላል ሒዘን ዝመፃ። ኣብቲ ግማል ነቶም ውጉኣት ስቒልና ገለመታት ገለ በዛ ዝመፃናያ በዚኣ ጎልጎል ጎልጎል ገልኩም ትኽልኩም ትወፁ ኢልናዮም። ብድሕሪኦም ከ ካልኦት ውጉኣት መፅኦም። ሓር ካልኦት ውጉኣት መፅኦም። እቲ ኩናት እንዳቐረበ፣ እንዳቐረበ ናባና መፂና። ኻላስ ገብረየናስ ኣሎ ብህይወት ኣሎ። ንከውሕን ንወዲ የማነ ዘራፋይ ዘሎ ትቆረፅ። ሽዑ እግሩ ጥዑይ ነይሩ። ኣልዕልዎ ብሎም መርሓ-፣ ሃብቶም የማነ። ሃብቶም የማነ። ኣልዕልዎ ብሎም ነቲ ኣነ መርሓ መስርዕ ነይሩ። ኣልዕልዎ ብሎም ንገብረየናስ ማእኸልነት ሓይሊ እዩ። ክልቲኦም ብድሕሪት ኣነ ብቕድሚት። ሒዝናዮ። ንኸይድ ንወፅእ እኳ ኢና ዘለና ጠቕላላ። እንዳወፃና ከለና ታንኪ ከምዚ ኢላ ተኳልመና ናተን። እታ ታንኪ ሪኣ፣ ንሕና ኸ ንሪኣ። መኩየ ምሳይ ኣሎ ሕጂ። እሞ እንታይ ደኣ እዛ ታንኪ ትሪኣ ዘላ እንዳተባሃልና ከለና 14.5 ዝሓዘት ማኪና ብዚል ትጎየና ኣላ ናባና። ኣና ርኢና ኩሉ ምሻላ ደምፅዋ ርኢኻ ኣለኻ ኦራል። እዋ፣ እዋ። እሳ ምሳና ንስና ኣማራፂ ስለ ዘይብልና ብጠጠውና ንትኩሰላ ስለ ኢና ንትኩሰላ እንዳሰሓብና ገለ ንትኩሰላ ገለ መለ መጨረሻ ጠጠው እያ ትብል። ተረዳኻ ኣለኻ? ደሓር ተሃሪሙ ድዩ እቲ ክስታይ ዋላ እንታይ ኣብኣ ጠጠው ትብል። ኣነ እዚኣተይ ህረም ርእስኻ። ደም ደም ኾነ። ያ ንስኹም ደሓር ጥቕልሎ ርእስኻ ተሃሪምካ ኣለኻ። ገለ መለ ብለኒ እቲ ገብሬናስ። እንታይ ተሃሪም ዘሎ ስጋ? በዚቱ ሲ ለልሹ ይወፅዩ። እዚ ትእዝዝ ቦታ ኢሉ ተቢሉ። ስምዓኒ፣ ኣማራፂ የለን ሽዑ። ትፍትን ዲኻ ኣይትፍትንን ንብሎ ኣነ። ኣነ ክፍትን እየ ኢሉ ጥሪ ኢሉ ካብ ፓሬላ ወረድ። 5 ሰዓትን ገለን ብእግሩ ከይዱ። ደም ጃሕጃሕ እንዳበለ ከብዱ ተኸፊቱ ኮነ። እወ። ኣነ ከዓ ርእሰይ ተጠቕሊለ ገለ መለታት ገለ። ብዙሕ ኣይኮነትን። ከይድና ኮነን እዛ እናገበርና። ክሳብ ኣብዚኣስ ኣሎ መኮንን ዝሰረቐ ምሳኻ? መኮንን ዝሰረቐ ምሳይ ኣሎ። ምሳይ ኣሎ፣ ኣይፍለን እዩ። ናይ እግሩ ሕንክስ ብል ነይሩ፣ ሽወያ ቁሩብ ናይ እግሪ ክሳይ ነይሩ። ምሳይ ኣሎ። ማለት ሰብ ትኹሉ ኩነታት ሲ ኣሎ። እወ። ማለት ካሊእ እቲ ታሪክ ባዕልኻ ትገልጾ እንድዩ እቲ ጽቡቕ። ግን ንሱ ኣብተን ደበረን ምሳይ ነይሩ እዩ። ክቡራት ተኸታተልቲ መደብና፣ ብፍላይ ስነ ጥበባውያን ኮይኖም ኣብ ስቴጅ ክደርፉ፣ ሙዚቃ ክሃርሙ፣ ተዋዘይቲ ኮይኖም፣ ዋዛ ምስ ቁም ነገር ህዝቢ ከዘናግዑ ክትርእይዎም ከለኹም፣ ምናልባት ኣብቲ ስቴጅ ተሰሊፎም ኣብኡ ዓብዮም ነቲ መድረኽ ሒዞም ኣስመራ ዝበጽሑ ኮይኑ ክስምዓኩም ይኽእል። ምናልባት እቶም ንኣሽቱ ዝነበርኩም በዚ ጸቢብ እዚ ዝሓለፈ ስነ ጥበባዊ እዩ። ስዉእ መኮንን ሰረቐ እውን፣ እዚ እዩ ዝመስል እቲ ዛንትኡ ካብቲ ናይ ወዲ በረምብራስ ዘይፍለ። ስለዚ ኣብ ትዝክሮ ዶ መደባትና ግንጽል ተቢልካ ብዙሕ ነገራት ክንረክብ ስለ ንኽእል ኢና ንወዲ በረምብራስ ገና ሕጂ እውን እንዳመላለስና ሃየ ደኣ ዘክር ደኣ ንብሎ ዘለና። በሮምቢ ሕጂ ምስ መኮንን ሰረቐ እሱ ንማእከላይ ባህሊ ውድብ ድዩ ከይዱ ሓቀይ? እወ። እሱ ወይዱ፣ እዛ ደርፊ ኣብዚኣ ኢኹም ተፈላለኹም ማለት እዩ። ካብ ድፋዕ እምባድሮ ክሳዕ ብርጌድ 23 ዝነበርኩምሉ ሲ ብሓንሳብ ኢኹም። ስለዚ፣ ስጋብ 84። ሳብ 84። ብሓንሳብ ነርና። 84 ንሱ ወዲ ዛግር ገለ ከይዶም ቅድም 81 እንዲዮም 80 ከይዶም። እዋ። ሽዑ እንደገና ተመሊሶም እዮም። ተመሊሶም ሲ ድሕሪ መስመር ዜርና፣ ኩሉ ዜርና ምስ ተመለስና ከዓ ኩሉ ሰላሕታ መወዳእታ ኣብቲ ከባቢ ወርሒ 8 ገጽና ከዓ ንግርማይ ዕለት 1 እዋ። ወርሒ 2 82 ካብ ኩር ተበጊስና። ወርሒ 8 83 ከዓ ንግርማይ ካብ መፂና ማለት እዩ። ዓመትን ገለ በለን። ዓመትን ገለን። ሓምሳ ጌርና። 83። ሕጂ ንክስታይ ምስ ኣተና፣ ንድፋዕ ምስ ኣተና፣ ሽዑ ናይ ስራሕታ ኩነታት፣ ናይ ሻድሻይ ወራር ኩነታት ገለ ኩሉ ክስታይ ስለ ዝነበረ ድፋዕ ኣቲና። እቲ ኣቑሑት ናይ ሙዚቃ ኣቐሚጥና ድፋዕ ኣቲና። ኣብኡ ነርና። ኣብቲ ድፋዕ ቁሩብ ግዜ እዩ። ድሓር ወያነ ክኸዱ ስለ ዝደለዩ ቦትኦም። ንቦትኦም ንዕበሉ ወሪድኩም ክሳብ ግበርዎም፣ መፋኖ ግበሩሎም ገለ ኢሎምና። ወሪድና። ወሪድና ከድና መፋኖ ገርናሎም። ድሓር እሞ ድፋዕና ክንብል ዘለና ድፋዕ ኣይትመለሱ፣ ብቲ ባህልኩም ጥራይ ጽንሑ ኢሉና መሊሶም። ኣብኡ ከለና ከዓ ከይና 74 እታ ናይ እዛ ናይ ተሰነይ። ተሰነይ። ዋ። ተሰነይ ከይድና፣ ኣብቲ ተሰነይ ኣቲና። ናይ ተሰነይ ኩነታት ዕለት 14 ወርሒ 1 84 ተሰነይ። ካብኡ መጺኹም ዲኹም ንኣውገት? ካብ ተሰነይ ናብ ኣውገት መጺና። ኣውገት እኮ ደሓር እዩ። ኣብኡ ምስ ኣፅዋሩ ገለ መሊኡ፣ ኩሉ ንዋቱ ገለ መሊኡ፣ ጽቡቕ ምስ ከይዱ ውድብ፣ ዋ። ሽዑ መውቅዒ ኣውገት ረኺቡ። ንኣውገት ከዓ ጽቡቕ ምስ ከደ ከ መውቅዒ ንናደው ረኺቡ። ከምኡ እቲ ምዕባለ ከምኡ እንዳበለ እዩ። ደሓር ፈንቅል፣ ደሓር እንደገለ፣ ደሓር ንስመራ ኣቲና ማለት እዩ ዞና። በረምቤ ኣብ እንዳ 23 እንታይ እንታይ ብዘይካቲ ፍሉጥ ኩሉ ተጋዳላይ ህዝባዊ ግንባር ዝፈልጦ፣ ኣማሲኡ እውን ኣብ ድሕሪ መስመር ኩሉ ህዝቢ ከበሳ ሰሜንን ደቡብን ምዕራብን ዝፈልጦ ተዋሳኣይ ብዘይክኡ እንታይ ነይሩ ስራሕኻ ኣብ እንዳ 23? ኦርጋኒስታ። ኦርጋኒስት ኢኻ ዘለኻ? ኦርጋኒስታ ንወዲ ዛግራ ዝሕዘሉ ነይሩ ኪቦርድ። እዚ ስእሊ ክሳገረ ዋድቕ እዩ ማለት። እምበር ክራር ብርጌድን ወዲ ዛግርን ክልቲኦም ስዕስዑ ከለዉ ገለ መደብ ኣነ ክራር ሕዘሎም ኣብቲ ምርኢት እየ ዝብለካ። ማለት ኩሉ ክሳይ ነርኒ። እታ ፋምፋም ነይራ። ፋምፋም ከዓ ገለ ገለ ትኣቱ ኣብ ሶል ዝኾነ ሜጀር፣ ሶል ዝኾነ ሜጀር፣ ሶል ሜጀር ጥራሕ ኣሳጣት። እዚኣ ከዓ ላ ነይራ እታ ሻምብቆ። ወዲ ሚኮ ላ ሜጀር ተኮይና ጥራሕ እዩ ዝኣቱ። ይኣቱ። እታ ፋምፋም ከዓ ሶል ሜጀር ተኮይና ደርፊ ከዓ ኣነ ኣቱ። በቃ መዓት መቐረት እያ ትባ ነይራ ነታ። ዋላ ከምዚ ፊዘር እያ። ተረሲዐልካ ፊዘር ከማን ተማም ክኢለ እያ ነይረ። ፊዘር ነይራ ግን ኣይተዓወትናላ እንታ ፊዘር። ፊዛርሞኒካ ተነፋሕ ናይ ወሳ። ሳይ እንዳገበርካ እሳ ኣብ ቤተክርስትያን ናይ ገለብ ቁሩብ ናይ ኦርጋን ኣንፈት ገለ ስለ ዝሓዝኩ ፃወት ስለ ዝነበርኩ ልክ ኦርጋን እያ እኮ። ኦርጋን። ኣብቲ ቤተክርስትያን ናይ ንፋስ ኦርጋን ማለት። እታ ናይ ንፋስ ጥራሕ ክሳይ ተደልየካ ኣብቲ ቤተክርስትያን ነይራ እሳ ክሳይ ትገርኩ ከሎ ክሳይ ገብር ነይረ። ክቡራት ተኸታተልቲ መደብና፣ እዚ ዛንታ እዩ። ህዝባዊ ግንባር ኣብ ፈተነ ዝኣተወሉ ግዜ እዩ። ናይ ምህላውን ዘይምህላውን ምርብራብ እዩ። ህላውነቱ ከረጋግጽ ኣብ ፈተነ ኣሎ። ኣብ ድሕሪ መስመር ከኣ ኣለና፣ ነዚ መዋጥር እዚ ክንሰጉሮ ኢና ኢላ ተበስር ደሃይ ናይቲ ሰውራ ትገብር ብርጌድ ባህሊ ብርጌድ 23 እያ ተመሪጻ ኣብ ድሕሪ መስመር ዘላ። በዚ እየ ንወዲ በሮምብራስ ዝዝከረካ ዶ ዝብሎ ዘለኹ። ብርጌድ 23 ዘይበጽሓቶ የለን። ኣዝዩ ዝዝከር ደርፍታት ከዓ ነይሩ እዩ። እስኪ ካብዚኦም ዘክር በረምቤ። ሕጂ ንሕና ትኽክል ከም ዝትብሎ ዘለኻ እንዲ በዓል መርከብና ነይረን። መርከብና ትብል ደርፊ ነይራ። ናይ ለይቲ ጉዕዞ ነይሩ። ደባይ ኣሃዱና ነይሩ። ኣቤኮ ነይሩ። ኣቤኮ እግሪ እስትዕማር። ኢማ ትብል ነይራ ሓንቲ ናይ ወዲ ዓብደላ። ኣድብር ዓድና ትብል ነይራ ሓንቲ። ኣድብር ዓድና። ካሊእ ወሰንቲ ብዙሕ ደርፍታት ነይሩ። እዋ ሕጂ እቲ ባህሊ ኣብ ሓባራዊ ስራሕ እዩ ነይሩ። ንኣብነት መርከብና ሲ ኣመፃፅኣ ኣነ ባቡር ምሻላ ንባቡር ሲ ከምቲ ውድብ ትወስዳ ጉዕዞኣ ትቐፅል። ኣብቲ ውሽጢ ተሳፈርቲ ኣሎ ማለት እዩ። ንዓ ዝኣምኑላ ገሊኦም ካብታ ባቡር ፈሪሖም ብመስኮት ዘሉ ደብሉ ገለመታትን ገለን ኢለ ሓሳብ ኣምፅእ። ሓሳብ ንኣፈወርቂ ይህቦ። መረሜ እዛ ትብላ ዘለኻ ፅብቕቲ እያ። ካብ ባቡር ግን መርከብ ትሕሸና። ስለምንታይ መርከብ? መርከብ እዛ ባቡር ፀላኢ ክንረኽበላስ ኣይንኽእል ኢና። እታ ባቡር ግን ማዕበላት ኣለዉ፣ ንፋሳት ኣለዉ፣ ዓሳታት ናይ ባሕሪ ኣለዉ። እሳ ከዓ በቲ ናታ ጎዞሞ ገይራ ቆሪፃ ቆራሪፃ ከይዳ ከይዳ እቶም ነዚ ዝፈርሑ ማዕበላትን ንፋሳትን ዝፈርሑ ድማ ዘዘሊሎም ኣብቲ ባሕሪ ጠልቁ። ከይዳ ኣብቲ ናውሒ ግዜ ግን እታ መርከብ ኮሊላ ኮሊላ ኣብ ወደባ ትኣቱ። እዚኣ እታ ህዝባዊ ግንባር ኢልና ንረዳዳእ። ኮይስ ግበር ግጥሚ ኣክላ ሓደ ማይ ቤት ኣለዎ። እታ ፕሎት ምሽ ሒዞም ኣለዉ። ኣክላ ኣብታ ኣብ ኣፈወርቂ ባዕሉ ሰለስተ እዮም ሰገረማ እታ ግጥሚ። ዜማ ድማ ወዲ ዛገር ገይራታ። ሕጂ ዝገርመካ ንሕናስ እቲ መጀመርያ ምስ መፃና ወዲ ዛገርሲ እቲ ከምዚ ጎራዕ ዝመስል ዝጥዕም እቲ ዘረባ፣ እቲ ክሳይ። ንስኻ ደኣ እታ ክደርፍ ከምዚ ናተይ እንደ ጎረራኻ ኢለ ኣነ። ኣነ ሕጂ ካልኣይ ኮይነ ከም ሓላፊ ዝሰርሕ ነይረ ንኣፈወርቂ ብርሃ። ኮፍ ኣቢልናዮ። ድሓር ናይ ትግርኛ ደራፋይ ከኣ ስኢንና። በዓል ብርጌድ ገና ኣይጀመሩን። ደርፍሎም በዓል ብርጌድ ደኣ። ተወሳኺ ብርጌድ በይኑ እሞ እንታይ ክሳኾነካ እዩ እሞ። ካልኣይ የድልዮ፣ ሳልሳይ የድልዮ፣ ገለ ኢልና ንሓስብ ነርና። ሕጂ መጽ ሓለፍትና ነይሮም፣ በዓል ኣድሓኖም ነይሮም። ባህሊ ከመይ ይብል፣ ናይ ትግርኛ ደራፋይ ስኢንና ገለ መለ ገለ ንብሎ። ያኸ እዚ ወዲ ዛግር ስቕ ኢልኩም ክሳገርኩም እምበር ደይትፍትንዎ ይብለና። ነታ መርከብ ኢልና ዘለና ንዓበ ነዚኣ ዜማ ኣውፅኣላ ዜማ ገብረላ። ኩሉ በዓልካ ሓዛ ገለ ብታት ገለ ገለ በሃል ተሓዝ። ኣብ ገረግር ኣስመራ እዩ ነይሩ ምርኢት። ኩሎም ፖለቲካዊ ፅሕፈት ኣለዉ ገለ ነይሩ። ባሕቲ ጉንበት እዩ ነይሩ ከምዚ ናይ ሸቃሎ በዓል ናይ ገለ በታት ገለ። ኣይገማጠሎ ነዚ ሰብ ወዲ ዛግር። ወይለይ መቕሱራ እንታይ የፅናዕና ንሕና ምሰጋ። ሰብ ብድምፁ ጥራይ ኣይኮነን ጊፍትድ። ናይ መድረኽ ኣንበሳ ምዃኑ ወዲ ዛግርሲ ኣይፈለጥናን። ነቲ ድምፁ ግን እዚትካ ጎራይኻ ዶ ገለ ገለ ኢልና። በይዝ እንድዩ ድምፁ። እወ። ክዛረብ ከሎስ ርጉድ። እኮ። እቲ ናይ መድረኽ ሰብ ኣሎ። ኣር ከምዚ እናገበርና ዘራፋይ፣ ድልዱል ዘራፋይ ንረኽበልካ ኣለና። ንኸይድ ድሓር እዛ መርከብና ንመን ኣውዲቓትልና መስለካ? ኣብ ናቕፋ ነይራ ሓንቲ ደርፊ ተረባሪብና ትብል። ንኹሉ ናቕፋ ዓብሊላቶ ዝነበረት። እወ። ከምኣ ተዘይገይርኩምሲ፣ ኣነ ሓንቲ ገለመለ እዮም ዝብሉና ነይሮም በዓል እቶም ሓለፍትና ምሽ ኣለካ። ተረባሪብና እስኪ ትበልፁ ኣለኩም። መርከብና በዓል መርከብና በዓል ገለ ኩሉ በሊፅዎ። መርከብና። ከምዚ ክስታ ኮይና ንኸደልካ። ካሊእ ተዋስኦታት ንገብሮ ነበርና፣ ደርፍታት ነይሩ፣ ናይ ለይቲ ጉዕዞ ነይራ። ወርሒ ትብል ነይራ። ከመይ? ምኽንያቱ እቲ ውድብ ኣብ ሳሕል እዩ ዘሎ፣ ዓቕሙ ገይሩ ኣብ ሳሕል እዩ ዝረባረብ ዘሎ። በይንኹም ኢኹም ኣብዛ ድሕሪ መስመር። ከመይ እስከ ትዝክሮ እቲ ጉዕዞ? እወ፣ ኣነ ከምዚ እንታይ መስለካ፣ ኣብቲ ግዜ እቲ ጽንኩር ኩነታት እዩ ነይሩ። ህዝቢ ኦሮማይ ሕጂሲ እቲ ፈኸራን ገለን ነበረካ፣ ቀሊል ሰራዊት ኣይኮነን ነበረ፣ ወፍሪ ቀይሕ ኮኾብ። ሕጂ እዚ ከቢድ ክስታይ ስለ ዝነበረ ህዝብና ፈሪሑ እዩ ነይሩ። ሕጂስ ከጥፍኦም እዩ ዝብል ዓይነት ታህዲድ ነይርዎ፣ ገለ ነይርዎ፣ በቲ ባጽዕ ከይዱ ህድድ፣ ኣብ ኢትዮጵያ ኮይኑ ህድድ፣ ኣስመራ መጺኡ ህድድ፣ ኤርፖርት ከይዱ ህድድ፣ ኣብ ገለ ከይዱ ህድድ ስለ ዝነበረ መዓት ክስታይ ነይሩ። ሕጂ ንሕና ምስ መጻና፣ ዋእ፣ ንሕና ደቅና ጠፊኦም ንብል፣ እዚኦም ከዓ ከበሮ ተራእይዎ። ዘይሕብኡ ብገሊኡ እንታይ ክገብሩ መፂኦም ዓይነት እኮ እዩ። ዋ፣ ዘይሕብኡ። ተረዳእካ ኣለኻ? ነብሶም ዘየውፅኡ። ሓደ። ካሊእ በንፃሩ ከዓ ፀላእኻ ኣፅርየ ገፍጊፈ፣ ገፍጊፈ ኣነ ኣብቲ ሳሕል ጠርኒፈዮም ኣለኹ ንሱዳን ከእትዎም እንዳበልኩስ እዚኦም ብድሕሪት መፂኦም ኣብዚ ሙዚቃ ክፃወቱ ኣበይ ኣለኹም ኢልዎም ከዓ ፈቆዶ ፅርግያ ምፀንሑና። እስከ ብርጌድ 23 ባህሊ፣ ሱት ኩሉ ተልእኾ ኣንፈልጦ እንዲና። በየን ተበጊስኩም? እንታይ እንታይ እንተን መሳርሒታትኩም? መጓዓዝያ እንታይ ትጥቀሙ ነይርኩም? ኣበይ ኣበይ ኸ ትፈታኒ ነይሩ? ምኽንያቱ ከምዚ ብድሕሪኹም ንዕና ምስ ከድናስ ጽርግያ ከስግራኻ ሓይልታት ክመጻ ኣለወን። ምኽንያቱ ንገሊኡ ከተማ ጽግዕ ኢልካያ ስለ ትሰግር። ከመይ? ንሕና መጀመርያ እቲ መሳርያና ክራር፣ ሻምብቆ፣ እዛ ፋምፋም፣ ባዕልና ብቆርበት ዝሰራሕናዮ ከዓ ጃዝ ነይርና፣ ከበሮታት ነይርና፣ እምብልታ ነይርናና። በቃ እዚ እቲ ናና መሳርሒ፣ ኩሉ ባህላዊ ዝኾነ መሳርሒ። ሕጂ እዚ ንሕና ኣብ 23 ክንብገስ ከለና፣ ወርሒ 1 ዕለት 2 82 ካብ ኩር ዝበሃል ከተማ ባርካ ተበጊስና። ካብ ዛራ ሓሊፍካ ኩር ገለ ዝበሃል ዘለካ። ካብ ኩር ተበጊስና ሓንቲ ክትንብገስ ከለና ናይ ወዲ ናይ ፀሃይ ዮሃንስ ሓይሊ ናይ እንዳ ሰለስተ ናይ በዓል ወዲ ምነይ ናይ በዓል ሂላል ዝነበረት እሳ ፋንያትና። ፋንያትና ድሓር ኣብ መንጎ ገዲፋትና ከይዳ ድሓር ናብኡ ኣበይ ንሓድረልካ ኣብ ኦልኤፍ ዝበሃል ቦታ። ኦልኤፍ፣ ዋ። ኦልኤፍ ባርካ። ካብ ኦሊኤፍ ተበጊስና ንኸደልካ ናበይ? ሎካይብ ዝበሃል ሩባ ኣሎ። ዓብዪ ዓብዪ ናይ ጋሽ ባርካ ሎካይብ። ናብ ሎካይብ ክንከይድ ከለና ጸላኢ ካብ ሆሚብሲ ንርብዳ ክኸይድ። ሕጂ ንሕና ተኺልና ኢና ክንኣቱ ማለት እዩ። ካብ ሎካይብ ሓሊፍና ሲ ንርብዳ ክንኣቱ ኢና ማለት እዩ። ከይዶም ኣለዉ ባህሊ ጸላኢ ከምዚ ኮይኑ ኣሎ ኣርክብዎም። እቶም ናይ ስለያ ብጉያን ብገለበታትን ገለ መጺኦም ረኺቦምና። ኣብ ሎካይብ ኮፍ ኢልና፣ ኣብቲ ሩባ ኣብ ሎካይብ ኮፍ ኢልና ኣይጸንሐን። ኣስጊኣቶ እታ ቦታ ጸላኢ ቀልጢፉ ከይሓደረ፣ ተረዲኻ ኣለኻ? ይምለስ። ተመሊሱ ንሕና ቀጺልና ርብዳና ሓሊፍና ተኺልና ንኸደልካ። ካብኡ 15 ሰዓት ምስ ነታ ሎካይብ ተገዲፍካያ 14 15 ሰዓት ከይከድካ ማይ የለን። ሙሉእ ለይቲ ሙሉእ ለይቲ ኣግማልና ሒዝና ኢና። ኩሉ ንብረትን ኣብ ገመል እዩ። ገለ ዝኾነ ሰብ ኣብ ገመል ትፅዕኖ ተፀልኦ ወይ ከም ገለ ምሻለካ ተቃተሎ ከምዚ እንዳገበርና ከይድና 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 ኣብ ዓዲ ሓንቲ ቦታ ነይራ ኣሌት ድያ ገለ ቅድሚ ሳዋ ዘላ ኣሌት ድያ ኣብ ሓዲርና ሳዋ ንኣቱ። ኣብ ሳዋ ህዝብና ኣኪብና ምርኢት ንርኢ። ኣብኡ ምስቲ ህዝቢ ሰማም ተበራዓት ገለ በዛት ገለ ዘለዎ ፍያታት ኣጣል ገለ በለታት ገለ ዝህቦ እዚ ክትብል ኣይትኽእል ኢኻ። ጀማሂር ኣለዉ። ኣብኡ ወዲእና ናይ ሰዋና ፅቡቅ ገይሩ እቲ ህዝቢ ምግብናን ገለ መሌናን መደቀሲናን ገለ መሌናን ነእንጊዶምና ክሳይና ሒዝና። ሕጂ ንሕና በጀካ ወዲ ዓከር ካሊእ የብልናን ምግቢ። ረሲዐልካ ኣብቲ ሳዋ ጉዕ ዶ ክንበኩም ይብሉና። ጀርዲን ናህና ነይሩ ናይ እንዳ 23 ነይርና። ረዳኻ ኣለኻ? ሃቡና ብሎም ክንደይ ክንበኩም? ክልተ ክሻ ፅዕኖ ነይሩ። ሕጂ ጀርማኖ ናቱ ዝበሃል እሱ ፅርግያ ስግርዎ ምሳኹም ኢሎም ምሳና ሂቦምና ነይሮም። ማሕበረ ምራስ ድብላዕ ዘይብልካ ጉዕ ጥራይ ትፅዕን እንታይ ክትገብሮ ኢኻ ብለኒ። እሱ ወልደሓን ከመይ ጌርካ ከም ትበልዖ ከርእየካ እየ ገለ መለ ኢለዮ። ካብኡ ተበጊስና እዛ እንታይ ኢኻ ትብላ እታ ፉርቶ ሓሊፍካ ዓዲ ምሻላ ኣብኡ ገዓትና ክሳይ ጌርና ገለ ፉሕ ዝብል ገዓት ገለ ጓዓውሪትካ ኣብኡ ገለ በለ በዓል ሊንጎ ሽዑ ኣርባዓ ድዩ ገለ በሊዑ። ኣብርሀት ከማን ከምኡ ገለ በለታት ገለ ጥዋዕ ዋዕ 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 በርካ ቡይ ኢኻ ትበልዖ። ኣይፍለጠካ፣ መቆረጢ ይፍለጠካ፣ ገለ ይፍለጠካ። ስዋዕን ገለ መለን ነዚ ገዓት ይብለካ ኣሎ። ከብድና መሊእና ተኺልና ንኸይድ፣ እዚ ኩሉ ጎልጎል ዘለካ ናይ ሃይኮታ ገጥና። ግብቲ ሃይኮታ ክንበፅሕ ከለና ኣርባዕተ ንሓልፍ። ኣነን መን ኢኻ ትብለን? ሃብተኣብን ወዲ ሚኮ፣ ሊንጎ ከዓ ምሳና። ተረዳእና? ቅድም ከይድና እቲ ናይ ሃይኮታ ፅርግያ ስለያ ይኹን ስለያ ኢና ንበር ገዛ ምስ ገለ በለ የብሉን ዋላ ሓንቲ ይነበረን። ግን ኣሎ ቀብ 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 ይብል እቲ ዓርኮኮባ ወይ ገለመታት ገለ ከምዚ ድምፂ ናይ ብረት ኮይኑ ዝስማዓካ ሓንሳእ በቲ ኩሉ ነገር መሰ ኣረጋገፅካ ናይ ሃይኮታ ጀዲዳ ሰጊርና ማለት እዩ። ኣብ ሃይኮታ ጀዲዳ ኣሃዱ ነይራና ናይ ተስፋይ ተስፋንኬል ቀሺ። ሕጂ ነይራ ኣብኡ ርኢና ኮፍ ኣቢልና ካብኡ ምርኢት ኣርኢና ነቲ ህዝቢ። መዓት ህዝቢ እዩ። እቲ ሃይኮታ ነበረሲ ሃይኮታ ጀዲዳ ኣብኣ ሰፊሩ ማለት እዩ። ኣብኡ ግደፎ እንታይ እሞ ክብለካ እየ፣ መዓት ተበራዓት፣ መዓት እንታይ ኢኻ ትብሎ፣ መዓት ኣጣል፣ መዓት ገለመለ። ኣብኡ ነቶም ጀማሂር ገለመለ ንሳ ተረኪብና እንደገና ክሳይና ዓጢቕና ገለ ኩሉ ክሳይ ግማልናን ገለመለናን ፀዓዒና ኣብኡ እዮም ሕጂ ክስታይ ዝብሉና። እታ ናህና ባክግራውንድ እንታይ ነይራ? ናይ ትሽዓተ ብሄራት ትብል ስእሊ ዝነበራ ሓንቲ ጨርቂ እያ ነይራ። እታ ናህና እንታይ ኢኻ ትብሎ? ስቴጅ። እቲ ናራ ሕጂ ቁንጮ ቁንጮ ዘለዎ ገለገለ ናራ ኢላ ስኢላቶ እታ ዳኒ። እቶም ናራ ምስ ረኣዮ ክጸልላ ይደልያ። በቃ እንታይ እንታይ እዩ ዝዳራ መን እዩ ገለ መለታት ገለ ነዝገይርዎ ኢልና እተን ደቂ ኣንስትዮ እኳ። እዋ። ናራ፣ ናራ። እሞ እዚኣ ከመይ ንግበራ፣ ገለ ንግበራ። ነታ ቁንጭ ቁንጮ ንልግሳ ወይ ገለ ንግበራ ኢልና ከማን ተዓጻጺፍና ሽዑ። ኣይተቐበልዋን እታ ስእሊ። እዚ ናራ ኣይኮነን፣ ካሊእ ኢኹም ኣምጽኦም ዘለኹም ኢሎምና። እቶም እንዳተባልና ሓራ ኢልና፣ ጌርና፣ ከድና። ትኺልና ናበይ ከድና መሰለካ ሽዑ? ንዓዲ ብርሂም ዝበሃል ትፈልጦ ዶ? ጥቓ ጋሽ ዘሎ። ናብኡ ገጽና ከድና። በዓል ዓዲ ብርሂም ንላለ ኣብኡ ሓዲርና፣ ደሓር ከድና፣ ንበዓል ጋሽ ክንሰግር፣ ኣብኡ ዝረኸብና ንጋሽ፣ ጋሽ እዚኣ ምሽ፣ ተዓርኮ ኮባይ ግንሲ ኣይውዳእን እዩ ንጋሽ ዝስግር። ሓንሳእ ናብዚ ትበልዕ፣ ሓንሳእ ናብዚ። እቶም ሓራምዝ ከኣ ዕግርግር እዮም ዝብሉ ዘለዉ። ኣብኡ ሓሪኡ ክስቶ ክገብር ድጉድጉ ኢሎም ክኸዱ ገለመለ ተብሎም ኣለኻ፣ ትፈርሕ፣ ተብል ገለመለታት ገለ። ክሃድን ከልሲ ረጊጽልካ እዩ ዝኸይድ ሰብ ነው። ገና ኣውፂእና መቸም እታ ሩባ ረኺብናዮ ድሓር ኣብ መጨረሻ። ድሓር ሩባ ረኺብና፣ ኣብኣ ተደሪርና፣ ኣብኡ ክንድቅስ። ድሓር ገባር መፂእና። እንታይ ትገብሩ ኣብዚ ኢልና። ኣብዚ ክትድቅሱ፣ ንስኹም ርእሲ የብልኩምን። ሓራምዝ ሕጂ ክመፃ እየን ማይ ክሰትያ ኣብዚኣ ከረጋግፃኹም እየን። ኣብ ላዕሊ ከድኩም ደይቡ። እምቦ፣ ሕራይ ኢልና ላዕሊ ከድና። ከምዛ ዝበላ ኣይጸንሓንተን፣ ኣብኣ እየን ማይ ዝሰትያ። ኣብኣ ሓዲርና ገለ በለ፣ ንግሆ ምስ በለልና ምሸት ቀትሪ ከድና፣ ኣዕሪፍና፣ ሙሉእ ለይቲ ወሲኽና፣ ኣብቲ ኣጋ ወጋሕታ ተኾምቢ ኣቲና። ተረዳእና? ተኾምቢ ምስ ኣተና፣ ደርሁ ድንቁ ገለ ምስ ሰማዕና፣ በቃ ዓዲ ሰብ ኣቲና ኢልና ብለካ ኬፍ። ተሓጒስና ገለ በለ፣ ኣብቲ እንዳ ጀማሂር ኣእትዮምና፣ ኣብኡ ደቂስና ገለ በለ፣ ጌርና። ህዝቢ ተኾምቢያ ኩሉ ተኣኪቡ፣ ኣብኡ ከዓ ምርኢት ገለ በለ ግደፎ። እዚ ብሓደ ግዜ ኣይዓግብን እዩ፣ ክትደግምዎ ኢኹም ተባሂሉ ኮይስ ብዙሕ ሰብ እዩ ዘለዎ። ካብቲ ስግር ዝመፁ ኣለዉ፣ ካብቲ ዓድታት፣ ገለታት ገለ በለ፣ ገለ ኢሎም ከምኡ ኢሎምና፣ ኣብኡ ርኢና፣ ኣብኡ ቀፂልና። ደንበ ድማ። ኣብ ደንበ ድማ ርኢና፣ ካብኣ ትኺልና ባድመ። እዋ፣ ሽላሎ ኸ ይበጽሖም? እ? ሽላሎ ኸ ሰጊርኩም? ኖ፣ ኖ። ኣቲና እምበር ቅድሚ ደንበ ድማሲ? እወ። ሽላሎ ዓዲ ደቂ ተሽም ሽላሎ ሓበላ። ኣቲኹም እዮም ትቕጽሉ። ኣብኡ ኣቲና እቲ ደቂ፣ ኣብኡ ርኢና። ኣብኡ ተቐበሉና፣ ኣቀባብላ እሞ ከዓ ፌስታ፣ እሱ ሕጂ በዓል ሽላሎ ከምዚ ከተማ ኣቲኻ ማለት እዩ። ስልጡን፣ እወ፣ ስልጡን ህዝቢ እዩ። ምዕቡል እዩ ነይሩ። ንግዲ እዩ፣ ናይ ሕርሻ እቲ ናህና ቤት ፅሕፈታት፣ ናይ መጓዓዝያ፣ ናይ ገለመለ ኩሉ እዩ ነይሩ። ኣብኡ በቃ እንታይ እሞ ክብለካ እየ፣ ዳርጋ ቀኒና ኢና ከማን። ተረዳእካ? ኣብኡ ኩሉ ሰጊሮምና፣ ኣብኡ ዝነበረ ተበራዓት እሞ እዚ ክትብሎ ኣይትኽእል ኢኻ። ኣጣል፣ ከብቲ፣ ኣብኡ ስራሕና ወዲእና ደንበ ድማ፣ ካብ ደንበ ድማ ባድመ ንኣቱ። ካብ ባድመ መሬት ኣርኢና። ባድመ ካሊእ ነገር እዩ። መዓት ሚልዮናት እዩ ድንቀሳቐስ ነይሩ። ሽዑ መዓት ሰርታት ከተማ ከብቲ ዝሸጣን ዝልወጣን ነስመራ ዘእትዉ ንሱዳን ዝወስዱ ገለ ካሊእ ነገር እያ ኮይና ዘላ። ሕጂ እታ ጎቦ ዝኣተና ምሻላ እዛ ሕጂ ዝኣተና ከይዳ ከለና ማጨሎ። እዋ። እሳ ሕጂ ከምዚ ክሳያ ነይራ፣ ከምዚ ናይ ፖሊስ እያ ናይ ገለ ነይራ። ናይ እንዳ ፖሊስ። ኣብኣ ኣትዮምና። ኮፍ ኢልና ባድመና ርኢና፣ ገለ ገለ፣ ካብ ጉዕዞና ቀፂልና ማለት እዩ። ህዝቢ ብጣዕሚ ካሊእ ነገር እዩ። ናይ ባድመ ዳርጋ ኩሉ በቤትረ መከሱ ሒዙ መፅኡ። ንመጀመርያ ግዜ ሓያል ብርሃን ዝረኸብና ስፃዊ እዩ። በቤትረ መከሱ ሒዙ ይብሉና፣ ቢራ ትሰትዩ ዲኹም ይብሉና። ቡኣ ከመይ ጌርና ክንሰቲ? ኣነ ኣብየዮም። ከም ክሳይ ወሲደ እየ። ከም ነውሪ። ነውሪ እወ። ኣብየዮም፣ ኣነ ይሰትን እየ። ሓራይ ግን ተረኣኳስ ኩላ ትሰቲ። ብቁሩብ ድሓር ቀስ ኢልና ግን ኣሳገርና ኢልና ድሓር ካብኡ ናበይ ንኸደልካ መሰለካ? ካብ ባድመ ተኺልና ንመልቁ ኢና ንኸይድ። ሞልቂ ርኢና። ሞልቂ ርኢና፣ ሞልቂ ከዓ ማእለያ ዘይብሉ እዚ ክሳይ ነይርካ፣ እዚ እቲ ሕክምና ላ ከዓ ጀሃን እዩ። ጃሃንዲ ባርዱባ ምሽ ኣለካ ኣብኡ? ዋ። ኣብኡ እዩ። ደሓር ኣብኡ መዓት ተበራዓት፣ መዓት ገለ እዩ ተገይሩ። ወፈያ ማለት እዩ። ወፈያ፣ ተበራዓት። ወፈያ፣ እታ ተበራዓት። ዋ፣ ወፈያ። ተበራዓት እዮም ትብል መብዛሕትኦም ትግረ ክሳብ ዝኾኑ ተበራዓት። ኣብኡ ምልቂ ገለ ኢና ተኣሽቡ ርኢና ገለ። ኣብኡ እንታይ ኣትያ ነይራ መሰካ ሽዑ? እዛ ኣንቅጺ። እዛ እንታይ ኢኻ ትብላ? ኣንቅጺ። ኣንቅጺ፣ ዋ። ካብ ዛይደኮሎም ስጋዕ 40፣ ስጋዕ 30 ገለ እዮም ዝሞቱ ነይሮም ሰባት። እቲ ናይ ዛይደኮሎም ዝኣትሎም። ሕጂ ካብኣ ርኢና፣ ኣብታ መልቂ ርኢና፣ ትኺልና ናበይ ንኸይድ መሰካ? ቀናን ቆብዓ ትበሃል ምሻላ? እታ ቀናን ቆብዓ ደይብና ዓጸጸር ናቱ። ዓጸጸር። ደንበላስ ማለት እዩ። ደንበላስ ኣቲና። ደንበላስ፣ ዋ። ሕጂ ደንበላስ ምስ ኣተና፣ ኣብ ደንበላስ ናብ ወርሒ ክልተ ገጽና በጺሕና ኣለና ማለት እዩ። ሸዓ ርኢና ገለ መለ፣ ዋርድያ ወጺና ናይ ወጋሕታ ገለ መታት ገለ ክስታይ እንደገበርና ከለና፣ ድሓር እቲ ናይ ድምፂ ሓፋሽ ክሳይ ምስ ኣኸለ ብደንበ ቤት ጀሚሩ። ሻድሻይ ወራር። ሰሜናዊ ጀመረ፣ ራስ ዓድ። ክሳይ ጌርና፣ ብድሕሪኡ ነይሩ ምርኢት፣ ተኻትሎ ንኸድ ካብኡ ቀልጢፍኩም ኣልግሱ ገለ መታት ገለ ዝብል መፂኡ፣ ንማይ ድማ ኢና ኸይድና። ቅድሚ ማይ ድማ ጻዕዳ ዓዲ ትበሃል ኣላ ኣብቲ ነጀው። ዋ። ኣብ ጻዕዳ ዓዲ ርኢና። ተረድኻ ኣለኻ? ዋ። ሓር ንማይ ድማ። ሕጂ እታ ኣንቅጺ ገለ ለኺፋትልና ተኽሉ ዝበሃል ወዲ ሲ ድሓር ሓሚሙ ምርኢት እንዳረኣና ማይ ድማስ ንዓብዚ ደቅስ ኢለ ኮቦርታ ገለ መለ ከድኖ ነይረ ኣነ። ድሓር ሓዲሩ ከባቢ 11 ፍርቂ መዓልቲ እኸደልካ። ሰንቢዳ ኩላ። እሞ ንሕና ለኺፍና ኣሎ፣ ገለ መታት፣ ገለ ዓይነት ምሻለካ፣ ገለ መታት፣ ገለ መታት። ሕጂ ሰብ ከይርእዩ ከይስንብድ በቲ ፍኒስትራ ኣውፂእና፣ ተረዲእካ ኣለኻ? ቀቢርናዮ። ኣባልኩም ድዩ? ኣባልና እንድዩ። እምቧ። ተኽሉ ዝብሎ ተረዲእካ ኣለኻ? እዋ። እዚ ክሳይ ናይ እንታይ ሽሙ፣ ናይ ንብረት ናይ ገለ ኢና ንገብሮ ነርና ተኻትሎ። ዝገርመካ ቀቢርናዮ እዚ ኣነ ተመሊሰ ማይ ተሓፂበ ገለ መለ ኢደይ ገለ መለስ ናብቲ ዓዲ ክኸይድ ናብቲ ድኳናት ገለ ዕዳጋታት ምሻሎ ናብ ገፀይ ክወርድሲ ኣነ መስማዓኒ ብፃይ ናይዞም ባህሊ ዲኻ? እወ። ተኽሉ ዝበሃል ኣይትፈልጥን? እምቧ፣ እወ። ተኽሉ? እወ። እንታይ ከ ይብሎ ሓወይ? እሞ ኸይዱ እንዲ ኣስኸላ ወደይ። ትማሊ እንዲ ኸይዱ ያኸ፣ ከምዚ፣ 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 ከምዚ ኢሎምና፣ ትማሊ ሰዲድናዮ፣ መሊስናዮ፣ ከምዚ፣ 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 ከምዚ ኢሉ። ቀልጢፈ እታ ከተማ ገዲፈ ንኩላ ወዲበያ ነታ ባህሊ፣ ሓዊ መፂኡ ኣሎ፣ ገለ መለ ኢልና፣ ፅቡቅ ጌርና ኣብቲ ገዛ ኣቲና፣ ተቐቢልና፣ ኣቢልና። ዲኣን ከ ናይ ሰዓት ናይ ገለ ፍልልይ ኣይትኾንን ክንቀብሮ ከለና። ቅድሚ ሓንቲ ሰዓት፣ ሰኣን ሓንቲ ሰዓት ይገርመካ። ከይተረኣዩ። ሕጂ ትገርመኒ ናብቲ እያ። ካብኡ ማይ ድማ ርኢና፣ ኣብኡ ትኺልና ናበይ ንኸይድ መሰካ? ካብ ማይ ድማ ንዓረዛ ንኸይድ። ዓረዛ፣ ዓዲ ጉልቲ ትበሃል ምሳላ። ዋ። ዓዲ ጉልቲ ትበሃል ኣሎ፣ ንመኹላድ፣ ናብቲ ብላላሕ ዝበሃል ጎቦ ገለ ጌርና፣ ብኡ ጌርና፣ ደቁ ጸንዓይ ናት። ሰላም። ማዕኮራ ኣቲና እታ ደቁ ጸንዓይ፣ ኣያ ኩሉ ትበሃል ጎቦ ምሻሎ። ዋ። እዚ ኣብኡ ጌርና፣ ኣት። ሕራይ፣ ካብ ማእከል ባርካ፣ ምዕራብ ሰንጢቕኩም፣ ደቂ ጸንዓይ ኢኹም በጺሕኩም ዘለኹም። እዋ። እቲ ስምዒታትን ተቐባልነት ናይቲ ህዝብን ንሰማዒ፣ ተዘክሮ ንክኾኖ ማለት እምበር እንታይ ክኸውን ከም ዝኽእል ሕጂ እውን እንተዝድገም እቲ ደርፍታት በዓል መርከብና ክድገም ከሎ፣ ክድረፍ እንከሎ ዋላ እዚ ዘለና ዝወለዶ እዞም ደቅና ክደግምዎ ከለዉ ዝገድፈልካ ስምብራት፣ ዝስምዓካ ስምዒት ካልእ እዩ። ህዝቢ ደቂ ጽንዓይ ከመይ ተቐቢልኩም? ደቂ ጽንዓይ ምስ ኣተና፣ ኩሉ ደቂ ጽንዓይ መዓት እዩ፣ እቲ ህዝቢ እዩ፣ እቲ ከባቢ ዘሎ ገለ መለ መፂኡ፣ ጀማሂራት ከማን ኩሉ ክስታይ ኣብ ቤት ጽሕፈቶም ገለ መለ እዮም ኣብኡ እዮም። ኩሎም ነይሮም፣ ናይ በዓል ተኽለወልደይ፣ ናይ በዓል ገለ ቤት ጽሕፈት ነይሩ፣ ናይ በዓል ባይናክ፣ ናይ በዓል ገለ መለ። ሕጂ እውን ንሕና ምርኢት ንርኢ ኢልካ ኣለና። ርኢ መሰ በልናዮም እዚ፣ ዋይ፣ እዚ ደኣ እቲ ደቅና ዘስምዑና እንድዩ። እቶም ቀያሕቲ ዕምባባ። ደቂ ዕላላ ዝደረፍዎ እቶም ቀያሕቲ ዕምባባ ማለት እዮም። ናይ ዓላ ናይ ገለ ደቆም። ወይ ገለ። ለካ ከመይ ገይሮም ደሪፎም ገለ፣ በየን ነጊርዎም ገለ ተበልካስ፣ ሓደ ካሴት ነይሩ ካብቲ ናህና መሊኡ ሲ፣ ሰኢሉ ሒዝዎ ከይዱ ድሕሪ ስመርና። ንዐን ሂብወን። ሰካርዑ ጽኒዐን ከኣ በሎ ተብትቦ ትኸበሳ። ንሕና ሕጂ ክስታ ኮይና። ድግማ ኮይኑ። ወደቁ ጽንዓ መጀመርያ ስለ ደኣተና ኢኹም ዝብለና ዘሎ እምበር፣ ኩሉ ካብዚ እኒኦ ስኹም እዩ ማለት እዩ። እሞ እንታይ ንግበር? ካሊእ ነገር ገለ ክንምህዝ ኣለና። እሞ ንኸድ ጫዓት፣ ጫዓት። ኣብ ጫዓት ክልተ ሰሙን። ጫዓት ከባቢ መን እዩ? ኣብ ጥቓ ደቂ ጽንዓ እያ። እዋ። ቀረባ እያ ማለት እዛ። ኣብ ጫዓት ኣብኡ ኮፍ ኢልና ደርፊ፣ ሓድሽ ደርፍታት ኣበበሉ፣ ሕጂ እውን ደባይ፣ ካሊእ ካሊእ ነይሩ ደርፍታት ረሲዐ እምበሪ ነይሩ ናይ ወዛግር ከማን። ተፈሎን ወዛግርን ደርፍዋ ዝነበሩ ሓንቲ ንእሽተይ ነይራ። ንሳ ኣመሓይሹ ገለ መለታት ገለ መለ ካሊእ እንዳበለ ፊከረ ጌርና ገለ እንደገና ተቐባልነት ረኺብና። ተቐባልነት ረኺብና ኣብ ደቂ ጽንዓይ ወዲእና ብግስ ክንብል ማይ ሃርም። ንሕና ማይ እንዳተሃረምና ቀጺልና ኸድና። ሓብተይ ከኣ ንዓይ ደልያ ከኣ ናባይ እንዳመጸት እንዳተሃርመት መጺኣ ነይራ ተትኾን ምረኸበትኒ። ተረዲእካ ኣለኻ? እታ ኣብኣ ጸኒሕና ነይርና ተትኾን ማይ ከነዕቅል፣ እሳ ኣቒላታ ነታ ናይ ማይ። ነዚኣ ድፌቶ ንሕና ኸድና። ብድሕሬና ደቂ ጽንዓይ ኣትያ። ፍጹም ተበልካ ፍጹም ትመስክር። ብኸመይ ሰሚዐ ሓፍትኻ? እ? ብኸመይ ሰሚዓ? ኣብ ማይ ድማ ከለኹ፣ እ? ኣብ ማይ ድማ ከለና ምርእሲ ነጊሮማ፣ ደቂ ዓድጋ፣ ደቂ ዓድና፣ ደቂ ገለገለ ምሽ ኣለዉ፣ ገለ፣ እዋ። ገለ፣ እሳቶም ነጊሮማ እዮም። ከምዚ ኣሎ ገለገለ ምስ በልዋ፣ ኻላስ፣ ከምኡ ገይሮም። ደሓር ብኣ ተኺልና፣ ብዓድና ህባይ ጌርና፣ ተኺልና፣ ጉዳሕ ፈራ ዝበሃል ኣለዉ። ትገምገም፣ ትባምቆ ገለ መለ ዝበሃል፣ ምሽ ኣለካ ዓድታት ገለ ኣሎ። ጉዳሕ ፈራ ካብ ጸጋላ። ብኣ ጌርና ንሊባን ሓሊፍና ዴዳ፣ ኣብ ዴዳ ንዓርፍ። ኩሉ ክሳይና ኣራጊፍና። ዓንሰባ ኣቲኹም ማለት እዩ። ብእግርና፣ እ? ንዓንሰባ ኣቲኹም ማለት እዩ። ኖ፣ ኖ፣ ኣብኣ ሕጂ፣ ኣብኣ እንታይ ኣላ? ደቂስና ሲ፣ ንጎሆ ትስኣነ። እዘን ሰበይቲ ኣብቲ ኣፍ ደገ ገዛ ኢና ዘለና። እዚ ገበል ኣለዎ። መፂአን፣ "እዞም ደቀይ ዲኹም?" እብላኒ። "እወ።" "ኣብዚ እንዲዮም ዘለዉ?" "ኣበይ ኣብዚ?" ኣነ ብድሕሪት ከይደ ብለካ ተራእኹስ፣ ኣብቲ ድሕሬና ኣለዋ እተን ጦር ሰራዊት። እምባ። ስጋ ኪዳነ፣ ጣ፣ ጣ፣ እና ጥዒና ገለ መታት ገለ፣ ገለ፣ ገለ። ናብቲ ሩባ ናይ ዴዳ ምሰልካ ሳግላ ወዲ ሳግላ ዘለዎ ናይ ዴዳ፣ ብገርና በታ ታሕቲ፣ ብታሕቲ ታሕቲ፣ ኣድዋ ርሕሰብ ንየማን ገዲፍና፣ ንደቂ ሻሒ። ተረድኻ ኣለኻ? እዋ። ኣብ ደቂ ሻሒ ጀማሂር ኣለዉ፣ ገለ ኣለዉ፣ ዓቢ ክሳይ ኣለዉ፣ ኣነ ዓንሰባ እሱ። መቐርካ ገዲፍናያ። እዋ። እተን ደቂ ሻሒ ኣቲና፣ ወዲ መሓሪ ትበሃል ነይሩ፣ ናይቲ ከባቢ ጀማሂር፣ እዚ ወዲ ኣሰግደ እዩ። ረኽቦ ነይረ ከማን ኣብዚ፣ ንሳቶም ተቐቢሎምና፣ ኣውደራ ናይ ምርኢት እዚ ክብለካ ኣይክእልን ይብለካ። እቲ ሓድሽ ዝገበርናዮ ደርፍታት ሲ ጸጊንዎ ነቲ እንታይ ኢኻ ትብሎ። ኣብኡ ነይሮም ዝከረና ኣነ ሓደ ነይሩ ማንሾ ስሙ ሲ ገንዘቡ ሂቡናስ ክዳውንቱ ሂቡናስ ጥራይ እዩ ተሪፉ። ድሓር ነስመራ ክኣቱ ሓስዮምሉ ተኣሲሩ ነይሩ። ተረዳኻ ኣለኻ? ኩሉ ብለካ እዚ ኣጣል ደሎ ገለ ደሎ ዝገብሩልና ዝገብሩልና ጥራይ። ያላ ኢሎም ሒዞም ኣብኡ ሕጂ እንታይ ክገብሩ ኣለዉ? ብልዑ ስተዩ። ኩሉ ናና ተወስኦታት ኣሎ፣ ኮሜዲታት ኣሎ፣ ናተይ ናይ መኮነን፣ ናይ ኣደይ ብጫ፣ ማቋላ ካልኦት ነይሮም። ኣስተያየት ገለ ነገርና ካብ ደቂ ሸሓይ ምልዛናይ። እዋ። ኣብ ምልዛናይ ከዓ ልክዕ ከምኡ ገርና ርኢና፣ እቲ ህዝቢ ከዓ ጽቡቅ ገይሩ ተበራዓት ገለ ሂቡ፣ ምስ ነገር ብምሉኡ ወዲእና፣ ናበይ ንኸይድ? ካብ ምልዛናይ ናበይ ንኸይድ መስለካ? ከመይ ኣወዲ ካብ ምልዛናይ፣ ተኺልና ጸላኢ መጺኡ ይበሃል። ጸላኢ። ሻድሻይ ወራር ካየድ እዩ ዘሎ። ካየድ ኣሎ፣ እሱ ኣዲማ ኣሎ፣ ድምፂ ንሰምዕ ዋላ ገለ መለ ንሰምዕ፣ ተኻትሎ እዚ ናይ በዓል ሓልሓሉ ገለ መለ እዩ፣ ብፍላይ እዚ ናይ ተኻትሎ። እዚ መፂኡ መፂኡ ጸላኢ ተባሂሉ ብጓላ ትበሃል ምሻላ፣ ብጓላ ትበሃል ጎበላ። ብጓላ፣ ዋ። ንመንሱራ ትወርድ፣ ናብ ክሳይ ትወርድ፣ ገርገር ውጭርዋ። ዋ። ናብ ኣንወር። ኣብኡ ኣሎ ዒን ትበሃል ኣላ። ጉርዒ ዒን ገለ ዝበሃል ሩባታት። ኣብኡ ከነርኢ ኖኖ ከይዱ ደኣ ንበሃል። ኣብ ታሕቲ ዴዳ ኣሎ፣ ቆረና ኩሉ ገለ ዝበሃል ቦታታት ኣሎ፣ ደንበ ናቶም። ብኡ ጌርና ተመሊስና። ንምዕራብ ኢኹም። ንማይ ወሰን። ነቲ ዴዳስ መሊስና መፂና እዩ በቲ ሕጂ ንማይ ወሰን ኣርኢና። ኣብኡ ምሳ ጌርና ኣቢልና ንኸደልካ ንሩባ ለይቶ። ለይቶ ኣለካ ኣብኡ። ለይቶ፣ ሩባ ለይቶ። እዚ በዓል ወዲ ገብሩ ዝደርፉ ዝነበሩ ሩባ። ብኡ ጌርና ንፅቡቅ ግራት። ፅቡቅ ግራት ደንበላስ ኢና ንድይብ ዘለና። ተረዳእካ? ንምዕራብ ተመሊስኩም ማለት እዩ። ፅቡቅ ግራት ጌርና ማይ ድማና። ተረዳእካ? ዋ። ድሓር ካብ ማይ ድማ ተኺልና ናበይ ንኸደልካ መሰካ? ንበዓል ደቁ ጥንዓይ ንምለስ። ኣብ ደቁ ጥንዓይ ተኺልና ብዓዲ ገዳ ጌርና እታ ናይ መረሳኒ ምሻ ኣላትካ እታ ሩባ። ዋ። ብኣ ጌርና ንሓሬን ገደለ። ብዓዲ ገዳ ዘይኮንኩም በዛ ሕጂ ዩኒቨርሲቲ ዘላ ናይ ሓልሓለ፣ እ? እታ ቢንቶ። ሓልሓለ ወ። ዓዲ ገዳ ደኣ ምስ ሰገርካ እንድዩ ብሮምቤ። በታ ቢንቶ ብኣ ሓሊፍኩም በታ ማለት ቢንቶ ሓሊፍና። በቃ እሞ። ላ፣ ላ፣ ዓዲ ገዳ ኣይኮነ፣ ዓዲ ገዳ ሲ ሰጊርና ከይድና ማለት እዩ እምበሪ። ሓሊፍና እቲ ከምዚ ክሳይ ዘለዎ፣ እዚ እታ ፓላሶ ትመስል። ኣግራብ ዘለወን ምሻ ኣለዋ። እታ ዋርድያ እሳ ነይራ። ኮኮባይ ዝመስል ገረብ ዘለዎ። ዋ። ሰጊርና ሓሬን ገደለ። ማለት ካላ ኣብኡ ኣኻኺብና ሓንቲ ዓዲ ኣላ፣ ዓዲ ንፋስ ድያ ዋላ ዓዲ ምንታይ እያ ገለ፣ ኣብኡ ምርኢት ኣርኢና። ኣብ ገደለ ርኢኹም ዋላ ዓዲ ንፋስ? ሓንቲ ዓዲ እያ፣ ዓዲ ነይራ፣ ኣብ ሓሬን ገደለ ኩሎም ተጠርኒፎም ሲ ኣብኣ ርኢኦም። ንንየው እያ። ናበይ ትቐርብ መሰካ እሳ? ንጽርግያ ደቀ ምሓረ ትቐርብ። ዋ። እታ ዓዲ እንታይ ኣብ መቃይሖ ድያ? እንታይ እያ ሽማ? ኣብኣ ኣርኢና፣ ተኺልና፣ በዚ ደቂ ናዞ ገለመለ ዝበሃል ገለመታት ዓድታት ኣሎ፣ ብዚ ታሕቲ ገለመታት ንኸድና፣ እንታይ እዩ ዝበሃል ኣታ? ንጋዴን ወሪድና። ጋዴን። ዓላ ኸድኩም ማለት እዩ። ዓላ ኸድና ማለት እዩ። ዓላ ኸድና፣ ዓላ ተኸድካ ኸዓ መዓት ሽሻይ፣ መዓት ገለመለ ባህሪ መፂኦም ተባሂሉ፣ እዘን ቀያሕቲ ዕምባባ ደርፍና ዝደረፍኦ፣ ተረኣኻ ስማዕና ትበልካ፣ ንሱ ኩሉ ከብለካ፣ ካብ ናህና ንላዕሊ ብፍላይ ደርፎ ኤልሳ ነይራ ምስኦም። ኤልሳ፣ እዋ። እዋ፣ ሽዑ እያ እንዳ 80 ወሲዶማ። እዋ፣ ኤልሳ፣ ኣዜብ። እዋ። ብርሃነ ወዲ ራእሲ። እዋ። ኣብኡ ነይሮም። ሓንቲ ሓያላት ስነ ጥበባውያን እዮም ኣብ ዓላ ፍሬም ነይሮም ሽዑ። ሕጂ ኣብ ዓላ ርኢና፣ ጽቡቕ፣ ህዝቢ ተሓባቢርና፣ ጽቡቕ ኣቀባብላ ገይርልና፣ ጽቡቕ ዳሽም ገይርልና፣ ካብኡ ብኣድረሶ ጌርካ ዓሊ ገደ። ክቡራት ተኸታተልቲ መደብና፣ ፍጹም ተኽለኣብ ወዲ በሮምብራስ ካብ ወዲ 18 ክሳብ እዚ ዕድመ እዚ መሬት ኤርትራ ዘይደቀሰሉን ብእግሩ ዘይረገጾን ብብረቱ ዘይተዋግኣሉን ቦታ ከም ዘየለ ከረጋግጸልና ዝኽእል እዩ። ብሳሕል ገይሩ፣ ባርካ ምዕራብ ገይሩ፣ ሰሜን ሓንሳብ መጽእ፣ ሓንሳብ ንደቡብ ይመጽእ። ሕጂ እውን ሰምሃር ደንከል ገጹ እዩ በጺሑ ዘሎ። ስለዚ ወዲ በሮምብራስ ዘይረኣዮን ዘይረገጾን፣ ኣበርክትኡ ዘይገበረሉ ቦታ መሬት ኤርትራ የለን። ስለዚ ናይ እዋና ወይ ከዓ ኣብ እዋኑ ዝተገልጸ ከምዚ ኢሉ ዝዘራ ማጀላን እዩ እሞ፣ በረምቤ ገና ነዚ ዝኸዶ ዘሎ በየን ገይሮም እዮም ክምለስዎ፣ ከም ዛንታ ጽቡቕ እዩ። እዚ ኩሉ ጉዕዞ ብገመልን ብእግርን እዩ። ጽርግያታት ክትቆርጹ ከለኹም ጸላ ኣለዎ። እቲ ምርኢት ተርእይሉ እውን ጥቓ ጸላ፣ ጥቓ ከተማ እዩ። ማእለያ ዘይብሉ ብድሆታት ኣሎ። ንኸይድ እስከ ሕጂ በየኹም በፂሕኩም ዘለኹም? ሕጂ እዚ ኩሉ ዜርና ካልኣይ ከምቲ ኣንቶ ትገልፅ ብዙሕ ቦታታት ትከታተለና ነይረ። ከታተለና እዩ። ሕጂ ኣብ ገለ ተሓባእናሉ ግዜ ነይሩ። 10 መዓልቲ ሲ ሓቢኦምና ኣብ ጫካ እንዳኽብራ ብርሃነ ኣብ ገለ ቤም ሓቢኦምና። ኣብኡ ኣበይ ከም ዘለና ጠፊእዎ ፀላኢ። ሻዕ ሰጊርና ኢና ከይድና ማለት እዩ። ሕጂ ከዓ እዚ ኩሉ ተኣሽሙ ጌርና ሓንቲ ከዓ ፍርቅና ተመሊስና ፍርቅና ሓሊፎም። እታ ናይ ደቂ ሱሩ ከዓ ነይረ ኣብ ዝተፈላለዩ ቦታ ኣብ ፅርግያ ድዩ ረኪብኩም? ዝነበረ ጀዋሲስ ነግርዎ። ኣብ ፍርቅኹም ስግር ምስ በልኩም ሲ? ነጊሮሞ ደበ ክብል። እታ ቅድሚት ተኸደት ንቅድሚት ከይዳ ንድሕሪት ተወፀት ካብ ዋላ ፅርግያ ሰሊሞም ነይሮም ካብቶም ናይ ህዝባዊ ሰራዊት ኣብኡ ነጊሮሞ። ሕጂ ከምዚ ኢልና ንዓድገደ ኣቲና። ዓድገደ ጥውይዋ እዩ። እቲ ጎቦታት ሰማይ ጠቀስ እዩ። ዋላ ሓንቲ ነገር ክሳይ መውፅኢ የብልካ ኣየር። ውሕጅ መፂእካ ኣይትሪኦ ኣይትሰምዖ ኣብ እግርካ ስጋዕ ዝኣቱ። ኣብ እግርካ ምስ ኣተወ ከዓ መላገሲ ዝበሃል የለን። ኩሉ እቲ ጎቦታት ናይ ዓድገደስ ከምዚ እዩ። ጎቦታት ናይ በዓል ኩሉ ዘለካ ናይ እንታይ ኢኻ ትብሎ፣ ዓበይቲ ጎቦታት ዘለካ ናይ እንታይ እዩ ዝበሃል እዚ ምልክት ናህና ነበሮ ብሓነ ዝበሃል በዓል ሔቦ በዓል ገለመለ ተረዲእካ ኣለኻ? ዓዲ ፍኛዕ ትበሃል ኣላ ኣብታ ጫፍ ናይ ፅንዓ ድግለ። ካብ ዓዲ ፍኛዕ ሕጂ እታ ሰይሕ ገደ ኣላ። እታ ሰይሕ ገደ ትኸይድ ሕጂ ናብ ዓሊ ገደ እያ ትሕወስ። ሰይሕ ገደ እቲ ዓሊ ገደ ንከባቢ 70ን ገለን ኪሎ ሜትር እዩ። ንቅድሚት ጥራሕ ኢኻ ትሃድም ውሕጅ ተመፂእካ። ተረዲእካ ኣለኻ? ሕጂ ነዊሕ እዩ። ሩካ ዘሎ ገለ በለታት ገለ መቸም ከይድና ኣቢልና ፎሮ ኣቲና። ፎሮ ከዓ ሽዑ ከዓ ኣብ ዓዲ ዓረብ ከም ዝኣተኻ እያ ማለት ናይ ንግዲ ናይ ገለ ብጣዕሚ ፅቡቅ ክስያት ገለ እዩ ነይሩ። ጀዛን እያ ነይራ። እወ ኣብኡ ክሽኹና ዘሎ ገሌና ዘሎ ክዳውንትና ዘሎ ገለ በለ ቀይሮምልና ገለ በለ ማይ ከም ዘላይካ ገለ መደቀሲና መግብና ገለ በለ ከዓ ተማም ከዓ ዓርዮምና ካብ መሊሶም። ኣብኡ ሲ ናይ ዓሽ ናይ ክሹኽ ጥራይ ሲ ሽዱሽተ መሸማዕ ዝና ሸውዓተ መሸማዕ ሒዝና ኢና መፂና ንሳሕል። ኣብኡ ናይ ተበራዕ ዳሃቡና ሓንሳእ መዓት ክሹኽ ከምዚ ገይሮም ልክዕ ከምዚ ሰልዲ ፈለው ዘብልዎ ነቲ ክሹኽ ፈለው ዘብልዎ ከምዚ ገይሮም። ጎማታቱ። እወ ንብፆትና ኢልና ንሕና ከዓ ኣብ ክሻ ንሕና ኣለና ድላይና ተኻትሎ። ኣብዚ ኢልና ኣብኡ ኩና ወዲእና ስራሕና ወዲእና በዓል ኣፍታ ዙላ ንበዓል ባዳ ከድና። ኣብ ባዳ ከዓ ኣቲና ኣርባ ባዕዳ ሮምሌ ልዒም ባዳ ወለለ ዓዲ ምሩግ እየን ዝበሃላ። እዚኦም ኣብ ሓደ እታ ዓዲ ምሩግ ፀግዒ ጎብያ ንትግራይ ገፃ ዘላ። እተን ሰለስተ ግን ኣብዘን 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 ኣለዋ። ንዖም ኣርኢና ኣቢልና ተሓጓጒስና ካብ ኣምስኦም ከዓ እንደገና ተመሊስና ብፎሮ ጌርና ትኺልና እዚ ኩሉ ከይድናዮ ዝበልኩኻ ነሳ ጌርና ብኡ ጌርና ትኺልና ንመፀልካ። መምለሲ ከዓ በ? መምለሲ ከዓ በ? መምለሲ መፂና ትኺልና ናበይ ንመፅእ መስለካ? ንፆረና። ንፆረና ከይድና ንበዓል ናበይ መፂና መስለካ? ንበዓል መዓያ ትፈልጥ ዶ? ሸኻ መዓያ ዓዲ ብሕፁን ገለ ዝበሃል ኣሎ። እቲ ድሕሪ ገርገራ ምሽ ኣሎ እቲ መረብ በቃ ብኡ ጌርና ናበይ ሒዝናያ? በዓል ሓዱሽ ዓዲ በዓል ገለመታት ገለ ዝበሃሉ ዓድታት ገለ ገለመታት ብኡ ክስታይ ገበርና ፅርግያና ሒዝና ትኺልና ፆሮና ኢና ኣቲና። ኣብ ፆሮና ምርኢት ኣርኢና ኩሉ ፆሮኑ ዘሎ ገሊኡ ዘሎ ማይ ዓይኒ በርዓንዲ ብምሉእ እዚ በዓል ለጎ ሳርዳ በዓል ኣብኡ ዘለካ በዓል ምራራ ዝበሃል ቦታታት ገለ ዘለካ ናይ ስመጃና ናይ ገለ ጎቦታት ገለ ትብኡ ዘሎ መንእሰይ ፈፂሙ ዝተተንከፈን ህዝባዊ ግንባር። ሕጂ ፀላእ ክወስዶ መደብ ነይርዎ። ሕጂ ፀላእ ከይወስዶ ኣብ ፆረና ምስ ረኣና መደብና ወዲእና ከለና ቀፅሉ ዳኣብሉና። ቀፅሉ ቀፅሉ ብና ቀፂልና ኩሉ ዋላ ናይ መጠሎኒ ደርፊ ከውን ከይተረፈ ደሪፍና ክወግሑ እዮም ደልዮሞ። መንእሰይ ዝነበረ እዚ ከምኡ ሲ የለን እብለካ ኣለኹ ኣነ መንእሰይ። ሕጂ ካብ ዓዲ ምሕፁን ሓድሽ መምርሒ መፅእ። እቶም ባህሊ ማይ ድማ ክመፁ ኣለዎም ቀልጢፎም። እንሲ ካብ ማይ ድማ ኣብኡ ካብ ማይ ድማ ቀልጥፍ መኻይን መፅን። ማይ ድማ መኻይን መፅን። ማኪና ሒዛትና ንባድመ፣ ካብ ባድመ ንትግራይ ንሽራሮ፣ ካብ ሽራሮ ንደደቢት፣ ካብ ደደቢት ዓዲ ሓመዳይ ጉና ዝበሃል ቦታ ሓደ ፅኑዕ ቦታ ኣሎ። ኣብኡ እንታይ ዝተልካስ ጉባኤ ናይ ወያነ ኣብኡ ንፃወት። ካልኣይ ውድባዊ ጉባኤ። ካልኣይ ውድባዊ ጉባኤ። ህዝባዊ ወያነ ሓርነት ትግራይ። ተረዳእና። ሕጂ ኣብኡ ምርኢት ኣርኢና። ኣብኡ ኣብቲ ጉባኤ ምርኢት ኣርኢና፣ ኣብቲ መኽፈቲ ኣብ መዕፀዊ ገለ መለ ጉባኤኦም ወዲኦም ትኺልና ንባድመ ንመፅእ። ባድመ ዴዳ ጌርና ትኺልና ናበይ ንመፅእ? ንዓዲ ንኣምን። ናይ ህዝባዊ ወያነ ሓርነት ትግራይ እውን ምርኢት ይኹን ናይ ጉባኤ ድዩ ጎስጓስ ንህዝቢ ድዩ ንሰራዊት ድዩ ገለ ድዩ ካብ ሜዳ እየን ዝኸዳ ነይረን። ካብኡ እውን ናባና ይመፁ ነይሮም፣ በዓል እያሱ በርሀ ዘሎ። ሕጂ ካልኣይ ውድባዊ ጉባኤ ይመስለኒ ናይ ህዝባዊ ወያነ ሓርነት ትግራይ ምስ ተወድአ ባድመ መፂኹም ኣለኹም። ካብ ባድመ ንማይ ድማ ድዩ ሕጂ እቲ ጉዕዞ ትምለሱ ዘለኹም? ንማይ ድማ። ማይ ድማ፣ እወ። ብማይ ድማ ጌርና ከዓ በዚ ዝገልፀልካ ነበርኩ መገዲ ጌርና እንደገና ከዓ ንዓዲ ንኣምን ከድና። ኣብ ዓዲ ንኣምን ምርኢት ኣርኢና፣ ፅቡቅ ገይሮም ተቐቢሎምና። ስድራ ቤቶም ኩሎም ረኺቦም፣ ኣደ መኮነን በትቢቶም መፅአን፣ ኣደ ሓጀር፣ በየን መፅኡ ኣቦኡ ንሙሉጌታ። እንትላ ደይርስዓ ግን ምስ ኣደ መኮነን ኣደ ሓጀርን ምስ ኣቦይ በየን ኣቦኡ ንወዲ ዛገርን ሓንቲ ሰበይቲ ኣዴና ሓዝሓዝ ኣዲኡ እንተኸሰ ንወደን ክሪኣ ኢለን መፅአን። ኣጋጣሚ ከዓ ቅድሚኡ ከዓ እቲ ወደን ከዓ ካብቲ ፅርግያ ክሰግሩ ክብሉ ኣብ ድብያ ገይረን ፀኒሐንሲ ተኸሰ ከዓ ኣብኣ ተሰዊኡ ኣሎ። ቀቅድሚ ምምፀን። ቅድሚ ሰን ምምፀን ከዓሲ እዚኣ ጉዳይ እዚኣ ከዓ ሰሚዐ ኣለኹ ተሰዊኡ ከም ዘሎ። ከም ባዕሉ ከለዋ ምስ ረኣኹ እተን ሰበይቲ በቲ መስዋእቲ ተኸስተ ረኣየኒ፣ በቲ ናተን ገፅ ረኣየኒ ሲ ሰንቢደ እንታይ ከም ዝምልሰለን እዚአን ሲ። ንስኻ ጥራይ ኢኻ ዘኪርካ ኣለሊኻየን። እወ፣ ብማዕዶ እየ ለልየን። እወ፣ እሰን ኣይፈልጣኻን እየን። እወ፣ ኣይፈልጣን እየን። ስለዚ ኣዴና፣ ዳዕብየን ኣዴና ናይ ወደን ከይሓታ ንምንቲ ስዒመ ከም ዘይፈልጠን ስቕ ኢለ ሸተት ኢለ ከይደ። ፍጹም ተኽለኣብ እየ ተትብለንሲ፣ ኣበሎ ሓውኻ ክብላኻ እየን። ክብላኒ እየን። ከምዚኣ ከይብላኒ ኣዴና፣ ዛዕብየን ኣዴና ሰላም ከይበልኩወን ኣኸለና ኖርማል ጥራይ ከለኹ ገዲፈ እየን በቃ። በቃ ከምዚ እየ ተለየን ኣበይ ኣሎ ተኸስተ ሓውኻ ክብላኒ እየን። እንድዒ ኢለ ኣብ ካሊእ ወልደፍደፍ ኣብ ክንዲ ዝኣቱ ስቕ እምበለ ሰኒ ኢለ ስቕ ኢለ። ኣዴታት ኤርትራ፣ እቲ ተጋዳላይ ካብ ጫፍ ኤርትራ ክሳብ ጫፍ ኤርትራ ውድባዊ ዕማሙ ክገብር ላዕልን ታሕትን ክብል፣ እሰን ከኣ እግሩ እግሩ ኮለል ክብላ፣ ኣብ ገለ ይራኸቡ፣ እቲ ፍልልይ ምስ ኣበሉ መስዋእቲ መጺኡ ንሓዋሩ ይፈላልዮም። ኣዴታት ኤርትራ ዘይረኸብኦ ጉድን መከራን የለን። እወ። ዝገርመካ እተን ሰበይቲ ክልተ እዮም ነይሮም ደቀን። ክልተ። ተኸስተን ሰመረን። ሰመረ ድሕሪ ናጽነት ርእዮ ነይረ። ኣብዚ ኣይጸንሐን፣ ብሕማም ሞይቱ። ድሕሪኤን እዞም እዚ ዓዲ ንኣምን ኣውሪና፣ እቲ ህዝቢ ዓዲ ንኣምን ከዓ ጽቡቅ ገይሩ ተቐቢሉና። ካብኡ ሰጊርና ናብ ቦኩ ሸምኑቕ ትበሃል ዓዲ። ቦኩ ሸምኑቕ ከዓ መዓት ዘይቱን መዓት ገለ ዘለዋ ሓንቲ ዓዲ፣ ጽብቕቲ ዓዲ እያ። ጽቡቅ ገይሮም ተቐቢሎምና። እንታይ እሞ ክትብሎ ኢኻ? ቦኩ ሸምኑቕ ኣርኢና፣ እዚ ኩሉ ዘለካ ወፈያታትን ገለመታትን ጤል ድህብ ገለ ዝህብ ኩሉ ምስ ወዳእና ከዓ ናብ ናማርብ ዝበሃል ቦታ ጎቦ ናይ ዓንሰባ ንዲ ይበልካ። ኣብኡ ደይብና ናበይና ክንከይድ ደቂ ዓንዱ ዝባን ደቂ ዓንዱ ምርኢት ኣርኢና ተመሊስና እታ ፅርግያ ናበይ ትወስደና ንዋስዘንባ። ኣብ ዋስዘንባ ኣብኣ ውዒልና። ኣብኣ ክንውዕል ከለና እቲ ምሳይ ተበጊሱ ዝበልኩም መሓሪ እቲ ካልኣይ ነይሩ ገለ ዝበልኩም ኣብ ካልኣይ ነይሩ ሲ ድሓር ንሱዳን ከይዱ። እታ ሰልዲ እቲ ሰልዲ ሲ ነደይ ስደዱለይ ዝበለ እዚ ሰብ እዚ ሲ ከይዱ ሰሊሙ ኣይፀንሐን። ናብ ተጋድሎ ሓርነት ሰሊሙ ካብ ተጋድሎ ሓርነት ንቁርደት መፂኡ ካብ ቁርደት ኮይኑ ነዲኡ እተን ሰልዲ ስደድለይ ኢልዋ። ከምዚ ሓሲበ ስለ ዘለኹ ንግዲ ገለመለ ኢልዋ ናታ መሊኣ ገለመለ ሰልዲ ዝሰተሉ ሸቃጣይ ኮይኑ ናይ ተጋድሎ ሓርነት ኣፍቂዶምሉ ሸቃጣይ ኮይኑ ሃብቲሙ ፅቡቅ ኣብ ከሰላ ነብር ነይሩ። ኣብኡ እንዳበረ ከሎ ብ80 ዓመተ ምህረት ኮይኑ ሞይቱ። ወዲ በረምበራስ ከዓ ስጋ ሓጂ ኣለኹ ኣብኣ ዓዱ ብታ ዋስደንባ ተረድኻ ኣለኻ። ሕጂ እዚ ሓደ ሰብኣይ ነይሮም ዳቢ ሓይለ ኣብ ዝበሃሉ ትፈልጡ ገለ እዮም ኣወሪኦምና። መን ሓይለ ኣብ ሓይለ ኣብ ይስሐቅ ሓወይ እንዲ እዎ ወዱ ነይሩ ከምዚ ኢለ እዎ መሓሪ ዲኻ ሓሻካ ሓሻካ ሞይቱ እንዲ እንደ ገይሩ 2 ዓመት ነው ገይሩ ዝፈለጥኩ ይመሲልዎም እሶም እዮም ነጊሮም ንኩሉ። ተረድኻ ኣለኻ። ምስ ከደስ ነዊሕ ኣይፀንሐን ማለት እዩ። ነዊሕ ኣይፀንሐን ፅቡቅ ከይዱ ነይሩ ግን ከምዚ ኢሉ ሞይቱ ኢሎም። ተሰዊኡ ድዩ ዋላ ገለ በለ ዝኻ ከይዱ ዝኸሳገደስ ከይዱ ኢለ ቁሩብ ተሰሚዓትኒ። ካብኣ ናበይ ንኸደልካ መስለካ? እንታይ ኢኻ ትብሎ ንኸደልካ? ንምለስ። ናበይ? ተመሊስና ሲ ኣብኣ ኣላ ዒን ትበሃል እዛ እንታይ ሽሙ ትበሃል ኣላ ዊና። ዊና። ተረዳኻ ኣለኻ? ዊና ትበሃል ኣላ። በታ ዊና ጌርካ እታ ሩባ ካበይ ትመፅእ መስለካ? ካብ ባልዋ። ሽንጭሮ ምሽ ኣላ ንፀጋምካ በዓል ገብረህይወት ሕምብርቲ ዝመፁላ። ሕጂ እሳ ተረዳኻ ኣለኻ? ብኣ ጌርና ክንሰግር። ነታ ጸላም ጽርግያስ ብኣ ኢኹም ትቆርጽዋ። እሶ ኮይኑ ንሰግር ጸላኢ ኣሎ ሒዝዎ ኣሎ ገለ ተባሂሉ ተመለሱ። ተመሊስና እንደገና ንዓዲ ንኣምን ንዓዲ ኣምን ተመሊስና። እቶም ፍርቆም ሰጊሮም ፍርቆም ክስታ ኮይኖም ኢለኩም ነይረ። ድሓር ጸኒሕና እቶም ፍርቂ ብኣገርና በዛ ናይ እንታይ ኢኻ ትብሎ ኣርኪብናዮም ብኣገርና ብሮራ መንሳዕ ፈርሓን ትበሃል ዓዲ ቢሌን ኣላ። እታ ፈርሓን ዓዲ ንሮራ መንሳዕ ተእትወካ ተደይበካ ሮራ መንሳዕ ወሪድካ ድማ ገለብ ኣላትካ ኣብኡ ናብዚ ተረዳኻ ኣለኻ። እሶም ከዓ መፂኦም ኣብኡ ተጠርኒፍና ተጠርኒፍና ንሽዕብ። ንሽዕብ ወሪድኩም ማለት እዩ። ንሽዕብ ኣብ ሽዕብ ኣርኢና ተመሊስና ዒራዒሮ ትበሃል ትፈልጦ ዶ? ንዒራዒሮ ርኢና ኣብ ኩሉ ርኢና ኣብ ፍሻ ርኢና ተመሊስና ናብታ ማይ ድማና። እንደገና ብኡ በቲ በዘን ዝበልኩዋ ኮለል ኢልና ካላስ መፂና ዝብለካ ዘለኹ በን ተመሊስና በዘን ተሓዘ ገርና ገርና ተመሊስና ኣግማልና ናብ ኣቕልናን በቕሊ ኣብ ዘድልዮ በቕሊ ገመል ኣብ ዘድልዮ እቲ ህዝቢ ተሓብረካ። እዚ ክሳይ እንደገበርና ናብኣ ተመሊስና ትኺልና ናበይ ንመፀልካ መሰካ ትኺልና ንበዓል ዴዳ ብማይ ድማ ጌርና ሲ ዴዳ እዩ ዘሎ እቲ ናህና ኤርትራዊ ሽዑ። ካብቲ ወፂኡ እዩ። ካብ ባድመ ወፂኡ እዋ። ዴዳ ጌርና ሸላሎ ጌርና ኣብ ሸላሎ ከዓ ምርኢት ዓመትን ገለን እዩ። ረሲዖም እዮም እቲ ምርኢት ንሕና ቅድም ክንሓልፍ ከለና ዝረኣናዮ። ብኡ ምርኢት እንዳረኣና ኣሳ እንዳገበርና እንዳበልና ገለ በለ ገለ ገለ ግርማይ ከተመፀና ቀይሕ ዕምባባ ፀናሕና። ኣዋ፣ ንሕና ማለት እቲ ንሕና ምርኢት ከነርኢ ኣብ ናይ 9 መስከረም እዚ ምጅማር ብረታዊ ቃልሲ ከነርኢ ኣብ ተማራት ወዲ ዓብደላን ማለካትብሎን ደንከላይን እቲ ሓመድሪስ ይሃድሙና። ይሃድሙና ትጓደል እታ ናይ ትግረ ናይ ገለ ደርፊ ገለ መለ። ድሓር ንስኹም ኪዱ ንሕና ንኸይድ ባህሊ ውድብ መፁ። ባህሊ ውድብ መፂኦም የሪኢኹም ንሕና ትኺልና ካብኣ ሓሸንኪት ናቱ እዚ ተዓንቶ ሩባ ጠፊኣት እንትብለካ ነበርኩ ሓሸንኪት እያ ትበሃል። ሕጂ ግን ኣብ ምንታይ ኢና ኣቲና መሰለካ? ኣብ ሸጋሊ። ሸጋሊ ዝበሃል ናይ ሩባ እዋ። 10 ወሪድካ ዘሎ ኣብኣ ናቱ ሸጋሊ። ሸጋሊ ሕጂ ኩሉ ካድር ከለ ጠፊኡ ስለ ዘሎ ብረትኩም ኣቐምጡ። ድፋዕ እተው። ድፋዕ ኣቲና። ድፋዕ ነዊሕ ኣይገበርናን። ወያነ ክኸዱ ስለ ዝኾኑ ርእይዎም ይብሉና። መንጎ ናይ 84 ዝመፅእ ዝበድሓንካ። ክቡራት ተኸታተልቲ መደብና፣ ንኤርትራ 1000 ግዜ እዮም ተመላሊሶማ። ተጋዳላይ ደንከል ዝጸንሕ ባርካ ምለስ፣ ሳሕል ዝጸንሕ ጫፍ ምዕራብ መጽእ። ኣብዚ 14 ዓመት፣ ስነ ጥበባዊ ገዲም ተጋዳላይ ፍጹም ተኽለኣብ፣ ወዲ በሮምብራስ ከምቲ ዓንተወይ ዝበልክዎ ዘይሰገሮ ሩባ ኤርትራ፣ ዘይቆረጾ ጽርግያታት ኤርትራ፣ ዘይደቀሰሉ ስንጭሮታት ኤርትራ የለን እሞ ትዝክሮ ዶ እንዳበልና ካብ ሳሕል ተበጊሶም ንሳሕል ተመሊሶም ኣለዉ። ከመይ ክኸውን እዩ እቲ ዝተረፈ ጉዕዞ ናጽነት? ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። ከምቲ ዝበልናዮ፣ ብርጌድ 23 ኣዝዮም ዓበይቲ ዝኾኑ ስነ ጥበባውያን ኣፍርያ ስለ ዝነበረት፣ ንማእከላይ ባህሊ ውድብ ምስሓብ ምስ ተባህለ፣ ሓንቲ ካብተን ዝተሃሰያ፣ ጉጅለ ባህልኹም እያ፣ ብርጌድ 23። ከም ብሓድሽ ኣብ ምጥራይን ኣብ ምፍራይን ኢኹም ኣቲኹም። በቲ እቲ ቃልሲ ምቕጻልን ዘይምቕጻልን ኣለዎም ዝበልካዮ። ሓደ ዜጋ ክሳብ ዝከኣሎ ይጋደል፣ ኣብቲ ዘይከኣሎ ከዓ ገዲፍካ ኸይድ። ገዲፍና እንዲ ደኣ ትብል፣ መተካእትኡ ትጽዕር። በቲ ከዓኒ ክፍለ ሰራዊታት ቆሙ እዩ ነይሩ። ክፍለ ሰራዊት 16 ኢኹም ኮንኩም። ከመይ ኮነ ብድሆ ንናበይ ገጹ ኮነት ጉዕዞ እስከ ሕጂ? 23 ምስ እንዳ 44 ተኸሊጥ ገይራ እንዳ 70 እንዳ ኮይና፣ እንዳ 70 ከዓ ምስ 101 ከዓ ተኸሊጥ ገይራ ከዓ 16። ከም ባህሊ ሕጂ እቶም 23 ነበርና፣ ኣብ ከለዉ 16 ኪዱ ተባሂልና። ናብ 16 መፂና ማለት እዩ። ዋላ ሓንቲ ክሳይ ኣይነበረናን፣ ቁሩብ ክሳያት ነይሩ። ፃዕርታት ነይርና፣ ንፅዕር። እቲ ቀንዲ ዕላማ ኣብኡ እንታይ ፀገም ነይርና? 16 ኣናውንሰር ስኢና። ኣፈወርቂ ስለ ዝኸደ ናብቲ፣ እዚ ኣነ ነሊንጎ መሪፀ። መራሕቲ መሳርዕ ስለ ዝነበርና ነሊንጎ መሪፀ። ሊንጎ ንፉዕ እዩ። ኢሉ ብዙሕ፣ ሳይ ግን ምስላ እንዳብዝሐ። ምስላ ተብዝሓ ኣለኻ ኣይስሕብን ኣሎ። ሓንቲ ተጠቕም ከላ፣ ክልተ ግዜ ተጠቕም ከላ ኣይተደጋግሞ ገለ እንዳበልና ሰጊርና ኣይመፃልናን። ንሚካኤል በርሀ ቀይርና። ሚካኤል በርሀ። ሚካኤል በርሀ ከዓ ኣብ ዘረብኡ ገለ ደይስማዕ ኮይኑ ከዓ ፍፁም። እቲ ነቶም ኣናውንሰራት ክሓልፋ ዘይደለኹ እያ እዚኣ። ንቕልቦም ኢና ኖ። ገለ ኮሜዲ ሲ ንከዛ ከምዚኣ፣ ነዛ ከምዚኣ ኢልካ ሳይበራ። ሕጂ እንታይ ትብል እስኻ መስለካ ይብሎ ሚካኤል በርሀ። እዋ። ኣብ ሓደ ዓዲ ሲ ኣህባይ ረቢሸኖም እኽሎም እንዳበልዓ። እንጂ ነዘን ኣህባይ እዚአን ከነጥፍአን ኣለና ኢሎምሲ እቶም ኣህባይ፣ ነተን ኣህባይ ክኸቱ እቶም ዓዲ ተበጊሶም። ሓደ ለባም ሰብኣይ ነይሩ። እንታይ ኢኹም ደሊኹም ነዘን ኣህባይ? ኣይሶ፣ ኣህባይ ደኣ ከምዚ መዓስ ጠፍኣ ኮይነን፣ እንታይ ደኣ? ተማዊትኩም ሓንቲ ህበይ ኢኹም ትሕዙ። ሕጂ ነታ ህበይ ትቐልጥዋ ቆርበታ ከይቀተልኩም። ትፍንውዋ። ጻዕዳ ምስ ኮነት፣ እሳ እንታይ መጽያትና ክብላ፣ እሳ ብጾተይ ክትብል፣ እሳ እንታይ መጽያትና ክብላ፣ ብገለ ንዘለኣለም እየን ጠፍኣ። እሞ ሕጂ ኸዓ ሓደ ካብዞም ኣምሓሩ ኣለዎ፣ ቆርበቱ ቀሊጥና ክንፍንወሎም፣ ብኸምኡ ገይሮም ተጠፍኡና ኢልካ እሳ ተኣሳሲርካ፣ ኣናውንስ ገለ ገበር፣ ገለ ብሎ ኣነ። ኮይስ ኢሉ ኣቱ። ሕጂ ባዕሉ እንታይ ሓሳብ ሓስብ፣ ተቐሊጣ ደኣ ኣይትመውት እንድያ፣ ገለ መለ ክብሉ እዮም። ገለ ኢሉ ሓሲቡስ ኣብ ጀዲ ጠቕሊልዋ። እምበር። እቲኣ ቀሊጥና ሲ፣ ምስ ተቐልጠት ኣብ ጀዲ ገለ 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 ክብል እቲ ሪትሞ ናይቲ ጆክ፣ ዋ። ጆክ ሲ ሪትሞ ኣላ፣ ኣብታ ሰዓታ ጣዕ ተዘይቢልካ መስሓቕ ኣይትኸውን እያ። ሕጂ ከምኡ ክብል ዋላ ሓንቲ ተረድኦ ሰብ ከማን ኣይነበረን። ድሓር ክወርድ ከሎ፣ ክእለ፣ እወ። ቅለጣ ድበልናካ እምበኣር፣ ኣብ ጀዲድ ከዲንካ ህበይ ይብሎ ኣለኹ ኣነ። ሕጂ ይብለካ ኣለኹ ድሓር። ድሓር ኣነ ፈቲነ። ኣነ ኸዓ በቲ ድራማ ኣቱ፣ በቲ ገለ ኣቱ፣ በቲ ተኸትሎ ኸዓ ኣይመጻኹን። ንሕና መጀካ ሊንጎ ነዚኣ ዝገብራ ኢለና ናብ ሊንጎና ተመሊስና። ሊንጎ ጽቡቕ ኸይድ፣ ኸይድ፣ ኸይድ። ሊንጎ ዳሕራይ ተራእስ ወልክኤል ትብል ድራማ ነይራና። ተራእስ ወልክኤል ትብል ድራማ መሰረታ ናተይ እያ። ባዕለይ ሓሳብ ኣምፂአያ፣ ዋላ መፅናዕታ ናብ ኣባ ይስሐቅ ከይደ፣ እሳ ዝገርኳ ነገር እሳ። ሕጂ ተራእስ ወልክኤል ድራማ፣ ናይ ቴዎድሮስ ድራማ ሪአ ነይረ ናይ ኢትዮጵያ ቀደም። እንጂ ኣብዚ ናህና ኸ ሓደ ሓያል ፌመስ ዝኾነ መርሓስ መን ኣሎ? ታሪኽ በሎ ኢልናስ፣ ራእሲ ወልክኤል መፂእለይ ንዓይ። ራእሲ በሪኡ፣ በዓል እቲ ገለመታት ገለ ወሳጅ ዝገበረ ነዚ ከባቢ። እዚ ነዚ ከባቢ ከምዚ መፂእለይ ኣሎ ኢለ ካብ ቀደም ምስ ኣፈወርቂ እየ ድካትዓላ ነይረ። ኢልና፣ ኢልና፣ ኢልና ኣብ ሊንጎ ድሓር ኣባ ይስሐቅ ከይድና፣ እንታይ ኢልኩም ኢኹም ገለ ኢሎም ኣባ ይስሐቅ ድራማ ክንገብሮ ንፉዓት እባ ንስኹም። ወለኹም ራእሲ ወልክኤል ኣለዎም፣ ባህቲ ሓጎስ ኣለዎም፣ ገለ ገለ ኢሎም ምኽሩና። ሕራይ ኢልና ከይድና፣ ወረቓቕቲ ሂቦምና ታሪኽ ናይ ራእሲ ወልክኤል፣ ኩሉ ሒዝና ከይድና ብሓሊበት፣ ኩሉ ክሳ ጌርና፣ ፂና ንኣክላ ክሳ ግበር ኢልና፣ እታ ድራማ ሰሪሕልና። እታ ድራማ ምስ ተሰርሐት ሕጂ ሜን ኣክተር ንዓይ ክገብሩ ደልዮም። ሕጂ ኣነ ዕቱብ ክኸውን ኣለዎ እቲ ሰብኣይ ነው። ሕጂ ኣነ ኮሜዲ ገለ ዝሰርሕ ሲ ቁሩብ ናብ መስሓቅ ገጻ ከይትኸይድ ገለ መታት ገለ ፈሪሕና እያ። ንሊንጎ ኣምፂናዮ። ሊንጎ ተማም ገለ ይሰርሓን። ድምፁ ኣሎ። ድምፁ ገለ ባለ ፅቡቅ ገለ ሰሪሕዋ፣ መዓት ተቐባልነት ረኺቡ። ምስኣ ተኣሳሲራ ከዓ እታ ናይ ኣናውንስ ከዓ ከላ ከዓ ፅቡቅ ተቐባልነት። ኸይድ ሊንጎ እቲ ዝነፍዐ ኣናውንሰር ኮይኑ ብኡ ጌርና ከምዚ ጌርና ሊንጎ እዛ ናይ ተካትሎ ራእሲ ወልክኤል ሰለሞን ዝብል ድራማ። ሕጂ ን16 ከምኡ ነርና፣ ናይ ትግረ ነርና፣ ናይ ትግረ ነይራ፣ ስራይ ስራይ እያ ትብል፣ ናይ ፍቕሪ እያ። ኣብኣ ከማን ኣነ ናይ ፍቕሪ ናይ ትግረስ ቅበሉና ድዮም ገለ ኢለስ ዳርጋ ኣየበልኳን ነይረ። ኖ፣ ኖ፣ ደሓን እዩ፣ ገለ መለ ኢሎም በዓል ወዲ ኣሰናይ ክሳብ ዘበሉ፣ ገለ መለ። ክለፎ እቲያ ከምኣ ድራማ ኣይነበረን ናይ ትግረ ተቐባልነት ዝነበራ እኳ። ተረዲእካ ኣለኻ? ሕጂ ከምዚ እንዳገበርና፣ ን16 ፕሮማ ክንገብር ጀሚርና። ሕጂ እንታይ ጸገም ኣጋጢሙና? ን16 መሳርሒ ኣይነበረናን። መሳርሒ እዚ ቤዝን ጊታርን፣ እዞም ኣጋይሽ ይመፁ ነይሮም ካብቲ ኣካትሎ። ናይ ጉባኤ ድዮም ናይ ገለ ኣጋይሽ። እዚ ናቕፋ ክርእዩ ደንደን ይመፁ እዮም። ደንደን ክመፁ ከለዉ ናብቲ ባህሊ ምፅኦም ናባና። ንሕና ከዓ ስዋን ገለን ገለን መዓት መዘናግዒ ጌርና ኣጣልና ሓሪድና ፅቡቅ ጌርና ተቐቢልናዮም። እቲ ከበሮና ናይ እንዳ 23 ነበረ ቆርበት እዩ። እቲ ኩሉ የብልናን። ሕጂ ምስ ረኣዩና ኣብኡ ኩሉ ፃዊትናዮም፣ መሰኻዊትናዮም። ኣብ ዓድና ጃዝ ዝሃርሞ ስኢኑ፣ ኣብዚ ኸዓ ኣብዚኦም ሃገርን ገለ መለታትን ኣብዚ ጃዝ ክስእኑ፣ ሕጂ ክሰደልኩም እየ ከይደ ጃዝ ዝብለና ሓደ ኣብርሃም ኣሲሞ ዝበሃል ነይሩ። ኣብርሃም ኣሲሞ እዩ ዝበሃል ኢልና። ሞይቱ ከማን ምስኪናይ፣ ኣብ ሚላኖ ነይሩ። ካሊእ ከዓ ዓሽ፣ ሓደ ካብኦም ጌርና እንታይ ዝገብር ኣለ በረከት ገለ መለ ዝብል ካብቶም ሓፋሽ ውድባት ገለ ጌርና መዓት ሰልዲ ኣኪብና። እዘን ሰልዲ ሓላፊና መን እዩ ዘሎ ሕጂ መስለካ? ሓለፍትና ተኽላይ፣ ድሕሪ እታ ጉባኤ ግን ዕመር ጠዊል መፂኡ ማለት እዩ። እዚኣ ክንገብራ ከለና ዕመር ጠዊል ነይሩ። ሕጂ ቢተው እንዳ ቁጠባ ከይዱ ነይሩ። እዘን ሰልዲ ምስ ረኸብናየን ቢተው ሓላፊና፣ ቢተው እወ፣ ንሕና እዘን ሰልዲ እዚአን ረኺብና ኣለና። ኢንስትሩሜንት፣ ሮላንድ ዝበሃል ኢንስትሩሜንት። ከምዚኣን ከምዚኣ ጌርካ ካብ ጅዳ ገዚእካ ሰደና። ኩሎም እቶም ናይ ጅዳ ንግዲ ገለ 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 ዝበሃሉ ኣብ ትሕቲ እዮም ነይሮም። ሕጂ ሂቡ፣ ሰልዲ ሂቡ፣ ንዓታቶም ሰዲድልና። ከመይ ደኣ መሰለ ሓድሽ መሳርያ መጻና። ተረዲኻ ኣለኻ? ኦርጋንና ዘሎ፣ መሳርያ ዘሎ፣ እቲ ጃዝ ከዓ ማሲሞ ሰደልና። ግደፎ ብለካ፣ ካሊእ ነገር ተቐይርና ብለካ፣ 16። እዚ ሞራል መፅዩ። ሕጂ ኣብ ስርዓት ኢና ንሕና እና ማእቶት ገለገለ እናበሉ ክሳይ ገይሮምና። ፅርግያ ተተባላሽዩ ሲ ተኻትሉ። ሕጂ ንሕና ክንሰርሕ ኢና ባህሊ ሕጂ። ኢልና ክንሰርሕ ኢና ኢልና ስራሕና ሰሪሕና። ኩሉ እቲ ስራሕና ከዓ ውፅኢታዊ ኮይኑ። ኣጠው ዓጠም ሰሚዐ ፍርቂ ለይቲ ምሽ ኢለካ፣ ሽኣ ትመፅእ። ኣጠው ዓጠም ሰሚዐ ፍርቂ ለይቲ እዚ ቀደም ደቂ ኣንስትዮ ነይረን ክራር ዝሃርማ። እዚ ኩሉ ባህሊ ክንደይ ዓመታት ኣብዚ ሰሪሕና፣ ግን ንሓንቲ ጓል ኣንስተይቲ ክራር ትሃርም ሲ ኣብ ደርፊስ ኣምፂና ኣይንፈልጥን። እዚኣ ተምፂናያስ ፍልይ ዝበለት ኣድናቆት ክንረክብ ንኽእል ኢና ዝብል ገምጋም ወሲድና። ሕጂ እዚኣ 16 ዝኾና ሃረምቲ ክራር ነይረን ኣብ ኣስመራ። ትርዳእ ኣለኻ? ኣምፂና እዚኣ፣ ከምዚኣ ከምዚኣ ሓሳብ ሎ ንሊንጎ፣ ሊንጎ ኣዝዩ በሊሕ እዩ፣ ተቐባሊ ዝኾነ ሓንጎል እዩ ዘለዎ፣ ንፉዕ እዩ ነይሩ። ደሓር ከምዚኣ ከምዚኣ ሓሲብ፣ ከመይ ሓሲብካ? ተጋደልቲ ካብ ሳሕልሲ ንከበሳ ገጾም ዝመጹ ዘለዉ ዓይነት ኮይኖም፣ እቲ ህዝቢ ከዓ ከመይ ይቕበሎ? ኣብ ዓዲ ክኣትዉ ከለዉ ዓጠም ዓጠም ሰሚዐ ፍርቂ ለይቲ ኣኽላባት ተዳሂሎም ናይቲ ዓዲ ገለ መለ ዝብል ክሳያት ገይሩ ግጥሚ ተማም ገይሩ ተጋደልቲ ደኣ ኣትዮም። ሊንጎ ገጥመላ። ኣነ ከዓ ነተን ዜማ ናይ ቀደም እንድየን ናህና የምፀን። ኣብዚኣ ኮምፖዝ ግበረኒ ኢልና ከዓ ንብርጌድ ንቦ። ብርጌድ ከዓ ኣቀናቢርዎ። ባህላዊ ቀደም ኣብ ዓራርብ ገለ ምርኢት ነይሩ። ኣብኡ ደሪፋታ ሰብ ከመይ ይቕበላ ኢለ በቲ ቅድሚት ኮፍ ኢለ ነይረ ኣነ። ከምኡ ዓይነት ተቐባልነት የለን። ተረዲኻ? እታ ራእሲ ወልደኪኤል ድራማ ወሲድካ፣ እዛ ናይ ትግረ ነበረት ድራማ፣ ናይ በዓል ወዲ ዓብደላ ነይሩ ወይ እማ፣ ናይ መን እዩ ወደይ? ናይ ፋጥና ኣሕመዲን። ንሕና ኣብዚ ሶም ስግሪ መረብ ገለገለ ትብል ደርፊ ብትግረ ነይራ፣ እታ ረሲዐያ፣ እታ ትብል። ናይ በዓል ዱላ ነይሩ ምስ ሰይቲ ዓይኖሜ። ኩሉ ተደማሚሩ ብለካ ሓዊ ከደርካ። ጽቡቕ ንኸይድ። ያላ ብሉና ኩሉ ከበሳታት ዘሎ ተመሊስና እዩ ሽዑ ባድመ። ኣናተይ ነይሩ ኮሜዲ ናይ እንግሊሽ። ብእንግሊሽ ብገለ መለታት ገለ ነይሩ። ገለ ንኸደልካ ከበሳ ደሓር። ናተይ ነይሩ በዓል እዚ እንታይ እዩ ዝበሃል እዚ፣ እንታይ ከበሃል ኣሎ ገለ ዝብል። ገለ ኮሜዲታት ግደፎ። ደሓር መፂና ካብኡ ኮሊልና ኮሊልና ካብ ናቕፋ ብኩነታት ናይ ኣፍዓበት ናይ ባፅዕ ገለ መለ ምስ ተወደአ ንዓዲ ቀይሕ ንኸይድ። ኣብ ዓዲ ቀይሕ ኣብ ግንባር ደቀምሓረ ንመፅእ ማለት እዩ። ዓዲ ኩይታ ዝበሃል ቦታ ነይርና፣ ማይ ሰራው። ኣብኡ ከለና ሊንጎ ብርጌድ ገለ ከይዶም ነይሮም ኣኼባ። ኣነ ነቶም ተረፉ ሒዘ ኣነ ነይረ ኣብታ ግንባር፣ ነቶም ባህሊ። ሕጂ ኣብ ሓዲድ ኣሎ ጠዊል። ከይዶም ነቶም ባህሊ ይከዱ ንብል። ኣይከዱን። በዓል መን ኣሎ? ወዲ በረምበራስ ኣሎ? እወ ኣሎ። ጸውዕዎ። ናብዚ ኣምጽዎ። ወይ 45 ደቂቃ ኣቢላ ትኾን ጎየ ናብ ጠዊል ይኸይድ። ኣይከዱ፣ ኣብኡ ነይራ ከተዕርፍ ሉላ ከይዳ። ሉላ ካብ ምሳያ ምስራዕ እያ ምሳያ። ወዲ በረምበራስ ኣይከድኩም እንዲኹም በሎኛ ትብለኒ፣ ሰሚዓታ ጸኒሓ። ንምንታይ በሎኛ እቲ? በሎኛ፣ እሱ ባኞ ገብር ነይሩ። ባኞ ገይሩ መፂኡ፣ ኣይከድኩም እንዲኹም። መን ነጊርና? ኣርፅዋዕ ንከሎሲ ኣግራብ ነይሩ ዝኣቱ ናብቲ በቲ ማይሓ፣ ናብቲ ድፋዕ። ኣብ ስራሕና ነይሩ ማእቶት ገለ ወሳኒ ንገብር፣ ናብኡ ዘሎ ዘሎ ይመስል ንኸይደ። ሕጂ ንፋጥናን ንብርሀትን ንጃንን ሰበይተይ ከዓ ነራ፣ ጥንስቲ እያ ነራ ሰበይተይ። ሒዝካዮም እዚኦም ትኽእልካ ዓራክ ንቦሎኛ ብልኩም ኣለዉ ብለን። ቦሎኛ እዋ ረእሞ ካብቲ ግንባር ካብቲ ጉንዲ ድሓስቦ ነበርኩስ ንቦሎኛ ቦሎኛ ና እሞ ሕራ ኢለ እንታይ ኣሎ ኩነታት ብሎ ንእሽቶ ኩነታት ህሉ እዩ። በዚ ንእሽቶ ኩነታት ህሉ እዩ። እታ ንእሽቶ ኩነታት እያ እታ ናይ ኣስመራ እኮ ርድኻላ። ኣነስታይ እሞ ኩነታት ሳይ ከሎስ ንሕና ገለገለ ሓሲበ ንምሻለካ ናይ ተጋዳላይ ስእልካ ከይድና ሽዑ እንታይ ነይራ ኣብ ፋሲካስ ባፅዕ ክንውዕል እንዳ ስድራ ኣነ ሃና ሓስብ ኣነ ኣይህመ ኣይሃርምን ኣይህመ ኣይሃሪሙ ነዚ ሩባ ሓዳስ ዘሎ ገለ ዘሎ ድብልቅልቅልቅልቅል መኪና ይትሓልፍ ገለ ይትሓልፍ ዓዲ ቀይሕ ወፍ ዓዲ ቀይሕ ወፍ ኢልና ገለ ገለ ኣብ ፋሲካ ኣሕሊፍናያ። ዳሕራይ ኣኼባ ነይርዎም ኣብ ዓዲግራት መሪሕነት ናይ ወያነ ቀልጢፍካ ዝገበርካ ጌርካ ኣብታ ዓዲ ቀይሕ ተብፅሖም። ኣብታ ዓዲ ቀይሕ ገሊሎ እሞ ሓንቲ ከምዘን መኻይን ውሽጢ ዘለካ ማጅሉስ ዝመስላ ከምኣተን ገይሩ ንሳ ኣምፅዎም ናብታ ዓዲ ቀይሕ ኣእትይዎም። ከምዚ ንብል ንሕና ከዓ ከምዚ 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 ናይ ሓርብርናዮም ፀኒሕና እቶም ምውፋር ምስ መፃና ቆልዓ ከዓ ነራ ጓል ፋጥና ቆልዓ ከዓ ኣለኩም ወዚኣ ተንስ እንታይ ገለሰካ ግደፈና ኣብፅሓና ጥራይ ንሕና ስራሕ ኣለና ገለ ብላ እሞ ገለ መኪና ሕማቕ እዩ መገዶ ገለ ገለ ግደፎ ኣሎ ንዓኻ ዘጋጠመካ ንዓና የጋጥመና ቀለስ ውሰደና መሲልና ተሰቒልና ካብኣ ባፅዕና ሓሊፉ እዩ እቲ ፋሲካ። ካብ ባፅዕ ተኺልና ንዓራግ ካብ ዓራግ ካብ በዓል ይምበል ካብ ይምበል ዓራግ ንኣቱ ኣብ ዓራግ ኣብኡ መደቀሲና ሂቦምና ቡና ገለ ገለ ፕሮቫ ጀሚርና ኣብኡ ሰለምን ፀሓይ ፕሮቫ ነግብረና ፕሮቫ እናገበርና ኣስመራ ተታሒዛ ኣስመራ ተታሒዛ እዚኣ ካላሽና ወፅያ ኩላ ሰብ ትኩስ እንታይ ፅፅዋይ ድዩ ዋላ እንታይ እዩ? ንሕና እዚኣ መፅና እዚኣ ዓራግ ምስ ኣተናስ ኣስመራ ትተሓዝ ያላ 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 ኣስመራ ተሓሒዝና መኪና ተፃዒና ነስመራ። ናታ ክኸውን ጎይታ ሓሪኒ ስቤት ዓቕሙ ክብል ዝዓቕኒ ኧረ ብደሚኡ ዋሕስ ፍቕርና ሰብ ዓቕሚ ይብሉን ክፈላልየና። ክቡራት ተኸታተልቲ መደብና ዛንታ ተገንፂልካዮ ሓድሽ ሓድሽ እዩ ዝፀንሕ። ወዲ በረምብራስ ዳርጋ ሳልሳይ ግዜ ኣስመራ ኣፍ ደገ ኣስመራ ሳሕል ሳሕል ከበሳ ሳሕል ኣስመራ ሕጂ ከዓኒ ንኻልእ ዕማም ኢሉ እንዳተበገሰ ብድሕሪኡ ከዓ እታ 20 ዓመት ዕንክሊል ዝበለላ ዝኾለለላ ወይ ን15 ዓመት ዝኣክል ዝተረባረበላ ናፅነት ሳሕል ከኣቱስ ኣስመራ ኣትያ። ከመይ ከመይ ገበረ? ስድራ ከመይ ፀንሑ? ወያ 15 መሳልፍቱ ፖሊስ ወይ ኮማንድስከ ኣበይ ኣበይ ኣበሉ? መዓስ ከተራኺቦም ዶ ፈልጡ? ነዚአን ፆሚቑና ነቲ ዛንታ ንርኣዮ። እወ እዚ ኢልካ ከም ዝጀመርናዮ ከዓ ኣብ 71 ንስድራ ቤተይ ክሓግዝ ኢለ ዝወፀ ኩላ ኣብቲ ህይወተይ ኮሊለ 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 91 ድሕሪ 20 ኣትየ እያ። ስድራ ይሓገዝኩ ዋላ ሓደ ገለ ይሓገዝኩ። ኣቦይ ኣይፀንሐ ኣደይ ኣይፀንሐት ንሱ ሓብተይ እውን ኣይፀንሐትን። እዚኣ ተቢላ ካብቶም 15 ሒዘዮም ዝኸድኩ ብፆተይ ከዓ እቶም 10 ተሰዊኦም እቶም ኣርባዕተ ጠፊኦም በይነይ ኣትየ እዛ ኣስመራ። እዚ ወደ ሓንካ። እዚ እዩ እቲ ዛንታ። እቲ ሓንቲ ዘይትድገም ህይወትካ ክትህበሉ ነዚ ህዝቢ እዚ እንድሕር ነቒልካ ግድነት ዝተሓተትካዮ ዋጋ እዩ ዝኽፈል። 15 ጎበዝ እሞ ብሚሊታሪ ሳይንስ ዝተመልመሉ ሕጂ ንህዝብናን ኤርትራን ዝበሉ 10 ስውኣት ኣርባዕተ የለውን። ሓደ ንታሪኾም ክገልጽን ከዘንቱን ዝኽእል ገዲም ተጋዳላይን ስነ ጥበባውን ፍጹም ተኽለኣብ ወዲ በሮምብራስ ጥራይ እዩ ኣትዩ። ህፃን ቆልዓ ኢኻ ነስመራ ገዲፍካያ። በቲ ኮይኑ በቲ ወዲ በሮምብራስ ሰብኣይ ኮንካ ተመሊስካ። ሓዝ ሓዝ ከመይ ትፈልጦም ነቲ ዓበይትኻ ብፆትካ ኣስመራን እስኻን ከመይ ኮንኩም ሽዑ? ኩነታት ናይ ኣስመራ ተኮይኑ ኣነ ክንመፅእ ከለና ብእምባዶሮ ገለ ቀልቀል ክብል ከለኹ ቁልቁል ብማዕዶ ነስመራ ምስ ረኣኽዋ ኩሉ ንብዓተይ ገለ ዘሎ ናይ ስድራ ቤተይ ናይ ገለ ምታት ገለ ኣብኡ በኺ ወዲእ እየ። ኣስመራ ምስ ኣተኹ ዋላ ሓንቲ እታ ድፋዕኹም ዝነበረት 77 ባኢኹም ሓሊፍኩም? እታ እምባዶሮ የነበረት ድፍዐይ እዋ። መታ ትወጋእ ኩላ ብኣ ሓሊፋ እያ። ንየማን ገዲፈ እያ። ገረብ በቆይላታ ነይራ ከማን። ረዳኻ ኣለኻ? ኣለዋተን ከምዚ ሽሮዋይ ዝኾነ ሓመድ ድመስላ ዘለወን ክሳድ ምሻላ እዋ። እሳ መቃብር ሓርበኛታት ናይ ተኻትሎ። ረዳኻ ኣለኻ? ኣስመራ ኣቲኻ ሓዝሓዝ ካልእ ማልእ ብድሕሪኡ እውን መገሻ ከኣለኩም ከኣኒ ንቦሎኛ እዩ። ከመይ ከመይ ኮይኑ እቲ ጉዕዞ እስከ? ቅድሚ ካብ ትኺለ ንሓዝሓዝ ከይደ፣ ሓዝሓዝ ስድራ ቤተይ ረኺበዮም። ኣብኡ ኣሕዋተይ ገለ እንጂ ኣብኡ ዳርጋ እተን ኣሕዋተይ ከማን ኣይነበራን። እተን ዓበይቲ ኣሕዋተይ። እዋ። ሓንቲ ከሰላ እያ ነይራ። እታ ሓንቲ ነይራ፣ ሓንቲ ዓባይ ሓብትና ነይራ ብሓዝሓዝ ግን ንዓ ረኺበ ጽቡቕ ክሳብ ገብር ነይረ። ጽቡቕ ገይሮም ተቐቢሎምኒ። ጽቡቕ ተኣሽሙ ገይርና ማለት እዩ። ምስኣቶም ተኣሽሙ ኮይኖም ንዓይሲ፣ ሞራል ሂቦምኒ ማለት እዩ። ሕጂ ከምኡ ኢልና ከለና ተረሲዑ እዩ እቲ ናይ ቦሎኛ ዝበሉና። እዋ። ሃንደበት መፂኡ ተሪፉ። ላላ ፕሮቫ ግበሩ፣ ቀልጥፉ፣ ቀልጥፉ፣ ቀልጥፉ ኢልና። ፕሮቫ ጌርና ኩሉ ሰሪሕና ወዲእና። 26 ሓምለ ክንብገስ ንከሰላ ሸዓ 26 ክንብገስ 25 ሓምለስ ዓሶ ሓሚመ። ዓሶ ሓሚመ ድሓር ከይደ በዓል ተሰነይ ግደፎ ከሰላ ምስ ኣተኹ እንታይ እሞ ክብለካ እየ። ካብ ከሰላ ምስ ሓለፍኩ ካርቱም እሞ ሞይተ ነይረ እብለካ ኣለኹ። ወዲ ሸኽ ነይሩ ሓኪም፣ ወዲ ሸኽ ኣብ ገለ ደርብየኒ ኢሉ እዩ። ኣብ ገለ ደርብየኒ፣ ገለ ደርብየኒ፣ ፑፍ ፑፍ ኢለ ድሓር መፂኣ ጓል ኣብ ቤት ትምህርቲ ካደር ምሳይ ነይራ ሰይቲ መርያም፣ ሰይቲ ወዲ ባረ። መፂኣ ምስ ረኣየት ከይደ ደንጊፀ መድሃኒትን ገለመታትን ገለ ኣምፂኣ ፈዊሳ ሓኻኺማ ሃኒ ገለመታት ገለ ዝበሎኛ ክርኢ ከለኹ ኣነ ዓሶ ሓሚመ ከለኹ እየ ዘርኢ ነይረ። እወ፣ ምግቢ መቐረት ኣይበኒ፣ ዋላ ሽጋራ ሰቲ ነይረ ሽዑ፣ ሽጋራ መቐረት ኣይበኒ፣ ገለ የርእየኒ። ኣብ ቦሎኛ መቸም ህዝቢ ኩሉ ሓጒስና፣ ምርኢትና ርኢና፣ ኩሉ ሓጒስ ዝነበረ ናይ ናጽነትና ኩሉ ክሳ ጌርና፣ ኣብኡ ቀጺልና ንበዓል ኣሜሪካ ከድና፣ ናይ ኣሜሪካ ቦሎኛ ከሉ ኣርኢና፣ ተመሊስና ናይ ኤሮጳ ከኣ ንበዓል ሽወደን ኩሉ ክሳት ገለ ጌርና፣ መዲና ከኣ እንደገና 92 ከኣ እቲ መጀመርያ ናይ 92 ኣስመራና ተመሊስና እብለካ። ክቡራት ተኸታተልቲ መደብና፣ ዛንታ ደቂ ኣስመራ፣ ዛንታ ደቂ ኤርትራ፣ ዛንታ መንእሰያት ደቂ ህዝቢ፣ እቲ ዝተመነይዎ ኣይሰኣንዎን፣ እቲ ዝተኸፍለ ዋጋ መጠንታ ሃገር ዝሓተተቶ፣ እታ ናጽነት ዝሓተተቶ ዋጋ ተኸፊሉ እዩ ብዘይ ቀልዓለም። ኩሉ ዝወፈረ ዋጋ ኮይኑ ኣብ ሳሕል ተሪፉ እዩ። ገለ ዕድለኛታት ነዚ ዛንታ እዚ ከዘንትዉ ዝበቕዑ ገዳይም ተጋደልቲ ምስ ደጋጊምና ዝበልናዮ ማእለያ ዘይብሉ ኣደራዕን ዕንክሊልን ኣብ መወዳእታ ዕድለኛታት ኮይኖም በዓል ወዲ ቦሮምብራስ ካብ ማእከል ኣስመራ ናብ ጉዕዞ ዝሕሾም መንገዲ ወሲዶም ዓለም ምልእቲ ሪኦም ከኣኒ ኣስመርኦም ተመሊሶም ነቲ ነፃነት ምፅምባል ዝበቕዑ እዮም። ስለዚ ዋጋ ዝፀዓረን ዝደኸመን እዚ እዩ። ዋጋ ህዝቢ ኤርትራ ከዓ እዚ ብርሃን እዚ እዩ። ቦሮምቤ ዓቕሚ ኣዳም ከይበፃሕኻ ቃል ኪዳን ሓዳር ናብራ ቅርብ ምስ በልካዮ ተሓጎፅጎፅ ናይ 71 መፂኡ፣ እቲ ናይ ወዲ ሰብ ነገር ከይተርፍ እምበር ተጋዳላይ ንፍቕርን መርዓን ደርዓን ዝጥዕሞ ግዜ ኣይነበረን። መርዓ መዓስ ውላድከ ክንደይ ተበፅሑ ኣበይ ኣበይ ከለዉ እዚ ተዓዛባይና እስከ። ብዛዕባ ናብራ ፅቡቅ ኢኻ ዘለኻ። ኣርባዕተ ቆልዑ ነይሮምና። በዓልቲ ቤተይ ተጎዲኣትኒ እያ፣ 50 ዓመት ሒዛ ኣላ። 91 ተጎዲኣ። እታ ሓንቲ ጓለይ ምክልኻል ነይራ፣ ተመርዕያ፣ ኣብ ካምፓላ ኣላ። እቲ ወድና ከዓ ቡዶ እዚ ናይ ሰባ ኮንስትራክሽን ኣሎ። ሰለሙን። ትዕግስቲ ከዓ እታ መይ ናፅነት ጉንበት ኣቲና መስቀል ተወልደት ትዕግስቲ ኢልናያ። ትዕግስቲ ገይሩ ህዝቢ ኤሪትራ ፀኒዑ ስለ ተቃለሰ እዚ ብርሃን ዝረኺቡ ዘሎ ንምባል እያ። ሰለሙን ከዓ ኣብ ዝብለካ ዘለኹ ኣብቲ ናይ ሰባ ኮንስትራክሽን ኣሎ። ሜላት ከዓ ኣብ ናይ ሓይሊ መብራህቲ ሓይሊ መብራህቲ ኣላ ማለት እዩ። 27 ዙርያ፣ 28 ዙርያ፣ እቲ 22 ዙርያ። ሕጂ ሓንቲ ጓል ኣላ፣ ንዓይ ተኣልየን ኣላ ማለት እዩ። ሓንቲ ጓል እያ። እዚ ወድሓንካ። ኩሉ ምሉ እዩ። እወ፣ ኩሉ ምሉ እዩ። እቲ ዝደኸምካሉ ናፅነት ህዝቡ ተረኪብዎ። እቲ ውላድ እውን ተበፂሑ ሓደ ፍፁም እዩ ተሳቲፉ በታ ሓንቲ ህይወቱ ሰለስተ መንእሰያት ፈጢሩ ከዓኒ እዚ እውን ኣበርኪቱ እዩ። ክቡራት ተዓዘብትና፣ በዓል ወዲ በሮምብራስ ክገብርዎ ካብ ዝግብኦም ተረፍ ዘይብሉ ፅንቅቕ ኣቢሎም እቲ ክግበር ዘለዎ ገይሮምላ እዮም ነዛ መሬት። መብዛሕትኦም ተጋደልቲ ግን እታ ናፅነት ቅድሚ ኩሉ ነገር ዕድል ተተረኺቡ ከዓኒ እታ ዝወለደት ኣደ፣ ኣቦ፣ ኣሕዋት ብህይወት ሃልዮም ክርእይዎ ክሕጎሱ ብናፍቖት ተበሊዑ መፂኡ። መብዛሕትኡ ግን ህንቀው እንዳበሉ እቶም ስድራ ከይዶም፣ እቲ ተጋዳላይ እውን ናፅነት ዝኣክል ኣረኪቡ ሃንቀው ኢሉ ፍጭም ኢሉ ዝተረፈ ስድርኡ ዘየርከበ ማእለያ ኣይብሉን። ግን ካብቲ ዘፈሮ ንላዕሊ ብዓወት ምዝዛም ስለ ዘየለ መብዛሕትኡ ከምኡ እዩ ዝብለካ፣ ስድራ ኣይፀንሑንን። ካብቲ ዝተጓናፀፍናዮ ንላዕሊ ግን ስለ ዘየለ ማዕለሽ እዩ ዝብለካ። ስለዚ ንብድሕሪ ሕጂ ብኻልእ ኣጋጣሚ ወይ እውን ምስ ኣስመራን ናይ ቀደም መልክዓን ካልእ ዘይንፈልጦ ዝነበርና ከመይ እያ ትመስል ነይራ ንኸዕልለና ምስ ወዲ በሮምብራስን መዛኑን ብሕጂ እውን ሓኾት ክንብል ኢና ትዝክሮ ዶ እንዳበልና። ክሳብ ሽዑ ግን ደሓንኩም ቻው፣ ደሓን ቀንዩ። ብኣባይ ትምጹኒ ብሉለይ ዑምቂ ባሕሪ ሓሳረይ ሪኤ እንድየ ስለዛ ፍቕሪ ብኣሃዝ ዘይትመን ዘይሽነን ዝዋር እቲ ዋጋ ሩባ ከፊለ እንድየ ስንጭሮን ዝዘልል ዝነበረ ጉብዝና ሎሚ ግዜ ረኪቡ ኣቋውማን ቅርፅን በሮምቤ ተቐይሩ፣ መንፈስ ግን ገና ወዲ 30 ዓመት እዩ ዘሎ። ክምህ ዘይብል ግዜ ረኪቡ ኣቋውማን ቅርፅን በሮምቤ ተቐይሩ፣ መንፈስ ግን ገና ወዲ 30 ዓመት እዩ ዘሎ። ክምህ ዘይብል ኣእምሮ ርኢኹም ኢኹም። ዛንታ ንምዝንታውን ንምፅብፃብን መሬት ኤርትራን ምስ ህዝቢ ኤርትራን ምስ ዝሓለፉ መግዛእትታትን ዕለት፣ ሽም፣ ቦታ ክስንድ ዝደሊ ከም ርእሲ ፍጹም ተኽለኣብ ወዲ በሮምብራስ ሙሉእ ኣሎ። እዚ ከኣ እቲ ሞራልን ተስፋን ሓይልን ተቐዲሑ ዘይውዳእ ህያብ ማለት እዩ። ብሮምቤ ንኺድ እስከ በል። ናተይ ዕምበባ የላን ኣብ ቀረባ፣ ኦሮማይ ኦሮማይ ርሳስ የላን ኣብ ቀረባ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና ሰብ ዓቕሚ ይብሉ።